ቅድስት ቤተ ክርስቲያን ተይትስሜ ማርያም ጽዮን ለዓለም ወለዓለመ ዓለም ናቅተ ከጀን ሰባኸከ ንባርከ ከጀን ተአምነከ ንስእለከ ጀን አሰወቃከ ንገነከ ጀን ቀንለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርከ ወለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ጋር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንፄዋከ ነበከ መሐረነ ቅዱስ ወልድከ እንዘ ይብላ አንተ ምሰሶ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኹሉ ሕሊፍካ ድማ ንዘለዓለመ ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለመ ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍቅም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ሞ ሰዓት ዘማዓት እዚኣ ድማ ባርኸልና ወጋሕታ ቤትካ ተረኺብና ኣለና እማ ኣምላኽና ነብፅሖ ጸሎት ነእርጎ መስዋዕቲ ንዓጥና ወጣን ንዝምሮ ዘምር ኩሉ ስኻ ተቐበለልና ከምዛ ምድራዊት ቤትካ ተኣኪብና ነመስግን ዘለና ኣብታ ሰማያዊትን ዘለዓለማዊትን ቤትካ ክፍሊ ከልወና ስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ርህወሎም ጠምዮም ፀምዮም ዘለዉ ንስዓዮም ብስጋም ነብሲ ተኣስሩ ተሓዮም ኣብ ኢድ ሓያላትን ኣብ ጨቆንትን ወዲቖም ንዘለዉ ድማ እግዚኣብሔር ኣምላኽና መሰረ ፍጠረሎም ዝወለድና እዮም ኩሎም ባሪክካ ቀዲስካ ናትካ ገርካ ዕብየልና ዝወፈሩ ድሓን ይእትወልና ዝገሹ ድማ ድሓን ምለሰልና ነብሳታ ኣግብርቲካ ኢማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ሕዙናን ድማ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገናም ክፋድ ሕንና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኻ ደእግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ይፍታህ ወይስረ ጊዜና አምላክ ረን ኢየሱስ ክርስቶስ ካህኒከ ቀናሰረ ኃጢአት ደምሳሲ አበሳ ወልዱ ለብሩከ ሳተ ብርሃን አንቱ አውየ ካህናት አውየ ዲያቆናት ኡራን ሳይርጎ ህፃናት በበስምክሙ ኩኑ ፍትሐነ ወንጽሐነ ይረስየንስ ኩሏን ሰማያት እዚዮ መሐረነ ክርስቶስ መልዓሰር ተኸልተ እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ታይታጽ መገበሁ ኮነ ለወልድች በትንሣኤሁ በወርኃ ብረትች ዝእትየ ዘኢይትረከብ መኑ ዘይትየክዝ ወመኑ ዘይላሁ ማርያም ወለተ አሮን ወሙሴ ዘተትገጸሊ አብያዘ ወትስያን ብናሲ ኃይለ ተአምርች ዝንቱ ሰበናጨር ውዳሴ ህትሚ ፍጽመ ዚአነ በማይተመ ቅድስት ሥላሴ አርእስተ አቃርብ ትንችድ ወንቀት ክትከይሴ ማርያም ወለተ ዳዊት ወወልዱ ጽየመ አዛዛር ለአብርሃም ስርወ
ዘዋንጅከ ዜነተ አምርች ለላሃዱ አይሁድ በመንክራተ ችግር ሕያዋን ሆሙ ፊሆ ነአኩተቺ ማርያም ወንሴብሐኪ ወትረ ሠርከ ወነጋ ኩሉ አሚረ ከለነ በጠቢባን ያረስኦሙ ወለሕፃናቲከ አኩተቺ ማርያም ወሃቢተ ጸጋ በከንቱ እስመ አልአልክን ሌተ እመሬቶም ድረም ታይቶ ዘወተ ዳይሰ ዋለመዜኝ ረከቱ እወ ለልብኪ መከማሁ ወለዘኔ ፈቀድኪ ታሰልሎቱ ማርያም ለለይጸቡኒ በተሃይሎ ወግፍእካይበ ለለይገፉን ታምረ ጂታሪ ወደ ልጅ በቀሎ ይላጋኮኑ ዚአብሔር ኢሃሎ ወላዴው ፍጡነ ያርአየ ኃይሉ ንኢ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸሮ ጸላኢ ፈታሂት አንቲ ማእከለ ግቦ ገባኢ ብቱሲ ድቀተ ዘሩ ዘይሬኢ ወብፁዕ ካይበ በታች ሰማይ ዝውእቱ ዕድሜ ሳሄልች ወዘተአምርች ጊዜ ማርያም ድንግል ምልዕተ ምሕረት ከመ ተከዜ ማእከለ ብካይ ወንባዚኦ ናዛዚ እንተ ወለቺ ናዛዚ ወንግሥት በፋይል ብኩን ይእዜ አመህዘቢሁ ተአምረ ገብረ ለአርዌ ብርትመ እምዝንያ ባይለ ታምር ጅንግዘ ኩሉ ወሀበከ ተክለ ለዋህድኪ መስቀሎ ሰራዊተ ደዌ ወሞት ቀሪበ እይክሉ ፈሪሆትኪ ማርያም ቀዳሜ ኩሉ ታኮ አክሮትኪ ካይበ መሰረተ ታምረች ሲብ በቀርሙ ዙረ መሰንቆ ታምርኪ ዝትየ ለዘአብርሃናብቆ አተዎ መዊተ ወሲኦል አጽሐቆ ምንተ ረከቡ ካህናተሃ ሊባ ወሃላ መንከራተ አምላክ ዘርዩም ሰኪነን ሰገልገላ ትችሰ ማርያም ርግበ ገሊላ እንዘ ይታመኑ ታምርኪ አይላ ያበልጹ ደብረ ወይመሉ ሰግላ ሶበ ልበ ጥበብ ውዶ በእያይ ምሮቱ አብዝሃ ብፁዕ ሰደ ፍቅር ዘይጸመሎ በቅድመ ዝልኪ ዝትየ ጊዜ ያነስዶ ተስፋው ወይቤ ተመክዶ
ከመ አዳኖ ወልድኪ ለዮናስ ወልደ አማቴ ዋለ ረታኒ ማርያም ጴንጤቆስጤ ማይለ ልቃ ያጠንመዋል ልጅዋ ለጅዮ ሴስይኒ ማርያም ለጸህማድቺ አሳብ ህብስተ አእምሮ ሰናይ ወይነ ጥበብ ተዘከሪ ዝትየ በረራየች እጹብ ከማዘኪ ዮማየ የጽሙከል ፍጥን ረድኤት ለጽኑ ወለድኩም ወለነፍሰ ኩሉ ቃወን ጊዮርጊ ሔዋን ብለመሰቷ ከመዝትከ ቡርት ማርያም ርብራል ባንተ በቀል ወኪል ፍጡነ ረድኤት በብዙሕ ጾታ ከመ ዘይትቀርብ በሰማይ በላይ በምድር ታሕታ መለክ ለዮዲ በሰበብ የወቢ ወገዘዝም ጣበኒ ከመንታ ፍጡነ ረድኤት እምሩፀተ ነፋስ ወአውሎ ለዘይፄዋ ጊዮርጊስ ጊዮርጊስ ቀረብ ለምሕረት ወለተሳህሎ ተወትረ ጸሎተነ ወቃለ ጽራህነ እስመ በአምላክ ሩሩ አቤት አሉ ድንግል በዲናችሁ ድንግል በሥጋችሁ እግዚአብሔር ሰው ሰላም ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ብፅዕት ኦ ምልዕተ ጸጋ ወካይ በናስተበቆ ለአምላከ ምሕረት ለብራይኮ ለአብርሃም አመይቆትሎም ለነገሥት ዛድሃንኮ ለይስሐቅ መንመጥባይ ዘመራይኮ ለያዕቆብ በውስተ መንገድ ወአሰራይኮ በሌሊት በሀባብ ቆሞን ለሐወል ዛይበይኮ ለዮሴፍ በብሔረ ባይድ እግዚአብሔር አምላክነ አብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣዳነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ ዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ሙልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እወ እግዚኦ አምላክነ ዘሃደፍ ኮሎነ በውስተ ታቦት ወለዳንኤል ማፋናብስ ወለሰስናም ደረበናት ዘላኮሎ ሙሴ ምሳቢ ረድኤት ዘመራይኮም ለሕዝብ ከማልተ በደመና ኩልል ትብረ ነሳት ወተናገርክ በዲበ ነቢያት ወአጽራከ ጸጋ ከላለ ሐዋርያት
እንዘ ጉባኤኖሙ ተውሳድ ቤት ወረደ ላለም መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐወርት ውእተ መንፈሰ ከፈኑ አማዴ ሰማይ ወምድር ባረክ ማይበረነ በኩል በኩል ሰዓት በአሐድ ወልድከ ዘወትልከ እምሰምሰ ቅዱስ መንፈስ ስብሐት ወይእዜኒ ወዘልፈን ወለዓለመ ዓለም ይእዜኒ ወዘልፈኒ ወለዓለመ ዓለም ወካዕበ ናሰበ ቃለ ንግሥተ ኩልነ ማርያም እምነ ወሞለጅነ ወዳነ ኢየሱስ ክርስቶስ ምስል ወነሐስስ ናሰበቆ ንወድስ ቤት አምሪሃ ብዝሃለም መጸዋዕት ንጉሥ ለትነብር ተንስኡ ወለተረመመ አውሱ ማርያምሃ በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል ምልዕተ አብ ወእመ በግዑ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወንታሰይባቲ እስመ አምላኪቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት መንግሥቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ማርያም መሐረነ ክርስቶስ أمدر زل معات أقرلنا أباريام زل محرت أوردلنا كم زام دراوت بيتك تأكبنا زلنا أبتا سماوي تنزل على ماوي بيتك ما كفلك هلو الناس حق زلنا برغت عدينا قد سرنجل مريم كفلنا كم تنسدت كان سدت الدغان مودات أزقبر كالو نسدتنا دما موداتنا قورلو أفسدتنا خينا مارد دما سخانا ديخان قدمكم تسددكم ذكرنا نقول له حنا بمسكنا نقبله حق زنا نمساتا أقولتك وإماتك ولد أمانية تسفى مريم تكل مريم يعقوب قبر እግዚአብሔር ولد ميكائيل نفس كلهم سماعتات إرترانا نفس عرفتها بلنا بحزن دلو كلهم دما من سننا حبقا إمسخات سنانا علنا أب سماياتنا برابونا سمكا يقدس من قصفات نصافات كانت أب سماي كم دما مدري يخونا علت مقبنا لما حبنا احنا نزود دولنا بدولنكم زحدقنا لهم بدلنا نعوسنا دقلنا كوكفاد احنا ننبر فتنا يتدونا من قصن حيلن كبر نزل على مناتك إما أمين وزت يا مريم بنا قدس قبري ملا سلامتا سلام لك الله وحلنا غدن قليخ بسقاهون دنقليخ ودي جابير تواعد قويتا سراوي سلام لك الله نسغيك وأنس برغتي غيفر كرسهم برغيو وملي تسقى جابير مساقي وفس تدس بالكي حدياتنا سريلنا نفت ودغي يسوس كرسوس من تانا محرات لمن لنا أمين تسهال كجو مدرك هال هاليلويا تسهال كجو مدرك
ከምኔነ ሰ
ሰላም
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ክርስቶስ ወትረ ያሉ ማእከልነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ሽዳን ዘነግ መስዋዕት ዘሰርክ ዘነገረ ሙጂና አምላክን ምዳነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳይል ወምሕረቱ የሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ዮሴሙ አብንጀ የሆነ ተሰቅልከ አብንጀት መስቀል ተሰቅለ ወጎይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ኣብ ሳልሳይ መዓልቲ ካብ ሙታተ ፈሊስተንሰ ብምስጋና ናብ ሰማይ ዝዓረገ ኣብ የማና ቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረበለልና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎሙን ኩሉ ሰዓን ንዘለዓለም ዓለም ኣሜን ኣሜን ይኹን ይኹነልና። ቅዱስ ስሉስ እግዚአብሔር ያው ተሳለነ ካለና ኦን ሁሉ ጦብ ሀያ ዝሆንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዘምሕረት ናይ ነፍሲ ፈጣሪያ ዝሆንካ ኣምላክ ቅድሚ ጣራ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ባዕቱ ቃሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእክትን እቲ ምስጋኒኻ ብዘይተፈጠርካ ባዕል ዝፈጠርካ ንጽህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስና ንቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ርዕሰ አእምሮ ነፍስ ፈጠረ መዝገብ ጥበብ ረዳ መንፈስ ቅዱስ ኣብ ዘብተ መምህር ቅዱሳን መሰረት ዓለም ዝኾንካ ጸሎን ጸሃን ትቕበል ወልድ ዋህድ ንዓኻ ነመስግን ኣለና ቀዳማይ በኽርና ያብቃ ነዞም ንጽዋዓካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻ ኦ ነብሪ ዘይብሉ ንጽህ ኣቦ ጻጽየን ቁንቁንየን ዘይባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘብቶም ዓለም ከይተፈጥረ ዝነበረ ዘይጠፋ ሓላዊ ናብራን ኢኻ ነታ ኣባና ዝነበረ መስቀል ጽልመት ታሪክካ ፍቓድ ኣቦኻ ብራኻልና ካብ መዓሙ ጸልማት ናብ ብርሃን ኣውፅኻና ካብ ሞት ኣዲምካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት እውን ናዘዝካና ወአምላክ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ንመስግን ብርሃን ኣበና ህዝቢ እውን ንኣኻ ይውድሱ ኣለዉ
እግዚአብሔር ምስና ዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ካብና ንቐርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስክነካ ኣሎ ወኩሉ ነፍሲ ወርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምፅኦም ሓሱም ኣባላት ካህና ዘዳኻ ካብቲ ባት ወደቢዎ ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸገመ መጉየይ ዝኾንካና ንስኻኻ ነቶም ኣብ ባሕሪ ጭንቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ ትሕውን ነቶም ኣብ ጽሩም ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኺን ዝናዝዞም ነቶም ጻምኡ ድማ ብመስቀሉ ዘብጀዎም ነቶም ተወከልና ኩሉ መዓት ካዋና ዝመልስ ሰንተርቅን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንምድስን ነመስግነካና ኣለና ኣብ ማህደር ህይወት መንትኸ ንዓርፍ ብኣኻ ኣሚንና ፍቓድካና ገበርና ብትእዛዝካ ከም ንመላለስ ግበረና ኦ ጐይታ ንኹሉና ኣሽትን ንዓበይትን ንመመሓደርን ንህዝቡን ንጓሳን ንመጓሲኦም ብመረጥካ ሃሉ ኦ ጐይታና ንኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሳዕ ንዘለዓለም ዓለም ዘያልቅ ለዓለም እግዚአብሔር ያሃሎ ምስለ ኩልክሙ ለመንፈስ ለአምላክ ርቱ ህልና ልብክ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመረሰ ይሃልፍ ሃጎስ ዝህብ ካብ መዕቀብ ጻልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰር ትፈትሕኻ ብእምነት ከለልካና ኩሉ ሰዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታ ንልምነካ ኣለና ሰምዓና ንዓኻ ንመስክንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን በእምነት ዘይቋርፅ ቃል ሃበና ኦ ጎይታ ንሕና ቆረትካ ንመስክነካ ኣሎና ቸያከ
نعباسات كان نسبرات مركوس نعورات برهان نحنكاسات اقري نلمصامات منسي بحمام تتحزم حوي نصمامات وسخون كايوم نموزلفون سلمات كاسقايو برهان زفتر زي عرب صحي زي طف مبراتيو كل سحاب للقدسان زبر الصحي بمدفتاو نقول سلمات عالم زفتر يسهب نمدحان تولدك نقول تقلسك ننفس ملسك نسراغا نقول ما ببزل يقدمك حالها نملاك تزفترك بقول جيس عالم نمدرس فترك نسراغا كابتن تتوبنا يمرون كبابنا بز عالم تلاغا زلاوي زي برسن زي مرمرني زي منفسين الزبسر كان نسخا مسكنيها سمكاون مسنكري اوغويتا ما انت زنحنا بورد كان ودسك كالونا كامنتابكنا بوخا ما صرت ما تكن سعر قبر كنا كاب سمرحت وخونو نتوم باغاز امنك نحلنا زاب كان سخا نقول لها لسلاي بمنفس كن رق صاب كنا زي فتاكم فتح دما مساب بوخا فقر قبر كلنا اما خلناهم قد معرك كنا قويتا انت تمزل من خاصم ايام او قويتا ازم ان اللي من كونين كسساب كزي خسس ابلع لصلاينا دعوه هابنا كم تلال صلا كنهلو زي قرص صلوت هابنا او زلامنا كسما نمبلتا صنانا زختامات كاتقبل بحاتيات نرغس برت كانسر نعايا شاله بمنطفات ملس ابيت ما صرت نزلوا ادهن اوغيتنا املخنا بروح منقسنات كايمو نقول لنا تصقعنا اسم لك اكزيو املاكنا منقس بروك آمين سقاهو لእግዚአብሔር ያሃሎ ምስለክሙ ምስለ ርቱ ይደሉ መድኃን ነፍስና ዝኾንከ ዘይትልወጥና ኸነ መሰረት ጥበባትን ዓቀባ ኣልባብናን ዓልብናና ዘብራኸልና ጸልማት ህልናናውን ኣርሒካ ብናትካ እምሮ ዝኸለልካና ንስኻ ነትንጥፋት ቶፌ ናይትን ሰብ መስቀሎ ድኻ ድሓንካዮ ብዘይጠፍካ ሓደስካዮ بتأزاز كان ما ستتطفن تتفر لغايو بما تودخون توجهايو أقويتا ما أنت زين إحنا برد كان مسكنك كالونا نسبعك كالنا لكان ملاك بزي قرمز كان مالي كل ساعة مسكون خا كويتا زاغا سيبا كودت ماليتن كل ساعة مسكون خا كرمز كان يقدم ساعات نبر نتكا غال نتكا مخر نتكا توبن نتكا امتحان زلا كاي عالم كي تفتر مساغال وزخنه وقت بار سبن مدحم سغات تقلص قال كبارو تاتيا حراز وصانا ودخان فوركان كويتانا يس كرسوسي سلازا كويتا نحنا ورد كان ود سكالونا نود سكا كما مغلبنا انسال ساغزي وداسي نقرب لكالنا نفس تحوت حاضر نچن منفشل زي بلنا تم تسد زقبل مزردم نتم ابرغرغ حتيات توحيتم سغي مدحني
انتم يا زحل نكفعتو كلهم عركم ما ننصر كان زمسكر لهم نصحان محضريا بصدق نزصوع وسماعين مبلت كداني زغتا ما زال نتامرك كان امنتهم باي منفسنا بصقان حلم كتكون تخلى بتكريسيان كنا عمر عزب اقويتا كيرفنا كل ساعه خلنا ودسنا بو امثال منقص خاب لباتنا نفلط علينا باغام بفقر ودخان قويتنا يسم بو مسكان صنعاتن زل كان زل عالم عالم زبتو لك سمها ملائكة السماء بشدانا قالوا سلسبا قالوا بأمانيال سمو بماريام ولادتي لمننا محرا أملاخ محرنا يقربها الأملاخ اقرب لنا صلتنا لمنانا تقبل لنا أملاخنا كم محرت كم بر كم بدلنا يتخيدنا ودسا مودات وانت تسبق ايما مودات كلنا تسبق لنا كم زام دراوت بيت كا ترخبنا زلنا بتا سماوت زلالماوت بيت كا دما كفلك والناس حجزنا بركات دينا قدس دنگل مريم كفلنا نفسات اغرتي قائماتك ولد امانيل تسوا مريم تكل مريم يعقوب قبر እግዚአብሔር ወለተ ሚካኤል ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻይ መስኻ ጸናና ዓልና ብሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማያት ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዘሕረግናለሁም በደልና ናበሳና ንደገልና ካብ ኩሉ ፋድሕነና እምበር ናብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብዕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጌታ ሰራዊት ሰላም ለኪ ኣለኹ ንስኻ ብንስቲ ፍረቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስህ ደስ በልኪ ሓጢአትና ሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚኦ ጸወነ ኮንከነ ጸወነ ኮንከነ ብርሃኑ
እግዚአብሔር አምላክነ ላዕሌነ አምላክነ ላዕሌነ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ለኢኮነ በዓሉ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ ካሃቦ ኮነኔ ካቦ ለንጉስ ለንጉስ ኩነኔ ካቦ ለንጉስ ወይምላእ ስብሐቲሁ ኩሎ ምድረ ለይኩን ለይኩን መስማከ ወይከውን ምስማከ ኩሎ ለኩሉ ምድር ለኩሉ ምድር ውስተ ውስተ አርደሰ አድባር
ወመንፈስ ቅዱስ ለዓለም ወለዓለመ ዓለም ወይኮን በስማከ ለኩሉ ምድር ውስተ አርዕስተ አድባር ወይነውድ ለማፍሬሆም ገናዩ ለእግዚአብሔር ገነዩ ለእግዚአብሔር እስመ ኄር እስመ እስመ ለዓለም ምሕረቱ ሃሌሉያ ዘኢሆብ ሲሳየ ዘኢሆብ ሲሳየ ለኩሉ ዘሥጋ ለኩሉ ዘሥጋ እስመ ምሕረቱ እስመ ለዓለም ምሕረቱ ገነዩ ለአምላክ ሰማይ ገነዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ
ምሕረቱ ወለዓለመ ዓለም በሐድሽ ኩለን እግዚአብሔር አብ ጎይታናን መድኃናን ኢየሱስ ክርስቶስ እንልምናሎና ንውሓት ለይቲ ስለ ዝሓለወና ነመስግነሎና ካብ ጸልማትና ብርሃን ካብ ጥፍኣትና ብህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንሕዝቡኻ ብሓይሊ መላእኽቲ ክሓፅርን ንልምነሎና ነዚ ኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ ወየጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክፉኣት እምበር ኣብ ፈተና ይተትወና መንግሥትን ሓይልን ክብርን ለዘለዓለም አሜን። ኦ እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ንከሎ ሕሊናይ ድግድሂ ስጋውን ድግድሂ አደ እግዚአብሔር ጽባዖ ጎይታሳዊ ሰላም ንከሎ ንሴ ከበሲ ብርቲ ፈገሶ ብሩእዩ ኦ ምንትትገ እግዚአብሔር ምሳኸዩ ኦ ፍስቲ ደስ ይበልኪ ኃጢአትና ስእና ነፍትወድህ ኢየሱስ ክርስቶስ ሜታና መለመና አሜን። ኦ ንኩሉ እትሕዝ ጎይታ ንውሓት ለይቲ ዝሓለኻና ንስኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ እትሕዝ ጎይታ ርሩሕ መርሓ መልኣክካ ስልደልና ከም ቤት ፍቕርኻ ይቕርበለልና ከም ዝምሕረትካ ድማ ብሳና ደምስስ ካባና ንሓደካ ውፀጋኻ ውፁም ፍሉይ ናይ ትግበር ምእንቲ እቲ ኣብ ልዕልና ሰመይ ዓብዪ ስምካልካ ይቕርበልና ናይ ትሕደገና ናብ ቅድሜኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን። ተባርኮ ነፍስየ ትባርኮ ነፍስየ ለእግዚአብሔር
تبارك نفسي ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ መስገኑን ቅዱስን ዝፈጠርካ እዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ እግዚአብሔር አምላክነ ጸልይ
ቅድስ መንግሥት ትምጻእ ፈቃድከ በሰማይ ከማሁ በምድር ናይ ለትጀና ሎሚ ሃበና ንሕና ዝወደድና በደላው ከዛገናኖ በደላመስና በግና ካብ ክፉ አምደና ብነውትና ይትቶና መንግሥትን ኃይልን ክብር ለዘላለም ናትከ አሜን። ኦ እግዝእትየ ማርያም ማይ ቅዱስ ገብርኤል መልአክ ሰላምታ ሰላም ንካሎ በናይ ድግዲ ምስጋናውን ድግዲ አደ እግዚአብሔር ጽባዖት ጐይታዬ ሰራዊት ሰላም ንካሎ ንሴካ በሲ ብርቲ ፈገሱ ብሁዩ ኦ ምትትጋ እግዚአብሔር ምስሐየ ኦ ፍስቲ ደስ በኪ አደና ስኢና ነፍትወዲ ኢየሱስ ክርስቶስ ሜንታና መለምንና አሜን። አምላክና አምላክ ሓጎስን አምላክ ደስታን ይኻነ ዘም ሓይሊ ምስጋና ካብ ዝሓድሮ ቤተ መቅደስካ ካብኻ ስርየትን ህይወትን ክልሙኑ ጻምዮም ዘመፁ ሰቡትና ንስምባረትካ ጸሎቶም ተቐበል ኣበሳም ሕደገሎም ነጉር ሓጣቶም ኣይትጠምት ንስሖኦም ተቐበል ጸሎቶም ከም ጥዕማ ኣዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትርን በራይ ትረአን ኢኻ ወመሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ሎመን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም የወይን ወለእመን ፈረየ ሮማን ተውየድስኦ መራት አሰገወ ሰማየ በከዋክብት ወምድረኒ በስነ ጽጌያት ተውየድስኦ መራት እስመ ውእቱ ወልድ ዋህድ እግዚአ ለሰንበት ተውየድስኦ መራት ወትእብሎ ወልድ ኡየ ቃልከ ትውየድሶ መራት ዘት
መራት አሰርገወ ሰማይ በከዋክብት ወምድርኒ በስነ ሕያት ትወድሶ መራት እስመ ውእቱ ወልድ ወልድ እግዚአ ለሰንበት ትወድሶ መራት ወትብሎ ወልድ የቃልከ አዳም ሃሌሉያ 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 ትወድሶ መራት ትወድሶ መልአተ
ጽጌ
Amen.
Yeah.
Oh
ሰርገ አዳም ወየድሶ መርአት ወትብሎ ተውየድሶ መርአት
ትብሎ ወልድ እሁየ ቃልከ አዳም ወልድ እሁየ ቃልከ ትውየድሶ መራት ወትብሎ ትውየድሶ መራት ወትብሎ ወልድ እሁየ ቃልከ አዳም ወልድ እሁየ ቃልከ አዳም ወልድ እሁየ ቃልከ አዳም ወልድ እሁየ ቃልከ አዳም ትውየድሶ መራት ትውየድሶ መራት
መራተ ወት
ወትብሎ ትወድሶ መራት ወትብሎ ወልሁየ ቃልከ አዳም ወልሁየ ቃልከ አዳም ወልሁየ ቃልከ አዳም ወልሁየ ቃልከ አዳም ተወድሶ ምህረትህ እንዘ ትብልነ Yeah.
ለዛብፀሐነ እስከዛቲ ሰዓት እግዚአ ለሰንበት አኮቴተ ነዐርግ ለመንግሥትከ ምድረ በጽጌ አሰርጎ ለክርስቶስ ይደሉ ስብሐት ለዛብፅሐነ እስከዛቲ ሰዓት እግዚአ ለሰንበት አኮቴተ ነዐርግ ለመንግሥትከ ምድረ በጽጌ አሰርጎከ ሃሌሉያ ሃሌሉያ ለክርስቶስ ይደሉ ስብሐት ለክርስቶስ ይደሉ ስብሐት ሃሌሉያ ክርስቶስ ይደሉ ስብሐት ለዛብፀሐነ እስከዛቲ ሰዓት እግዚአ ለሰንበት አኮቴተ ነዐርግ ለመንግሥትከ ምድረ በጽጌ አሰርጎከ አኮቴተ ነዐርግ አኮቴከ ነዐርግ ነዐርግ ለመንግሥትከ ለመንግሥትከ ምድረ በጽጌ አሰርጎከ ምድጽጌ አኮቴተ ነዐርግ ለመንግሥትከ ምድረ በጽጌ አሰርጎከ አኮቴተ ነዐርግ ለመንግሥትከ ምድረ በጽጌ አሰርጎከ ትብሎ መራት ለመራዊሃ ወልድ ኡየ ወረደ ውስተ ገነት ሀበሃሎ ስነ ጽጌያት ሰራ ሰንበተ በጸጋሁ ዋዳማዛው ብሎ መራት ለመራዊሃ ወልድ ኡየ ወረደ ውስተ ገነት ሀበሃሎ ጽጌያት ሰራ ሰንበተ በጸጋሁ ዋዳማዛው ሃሌሉያ ትብሎ መራት ለመራዊሃ ትብሎ መልአት ለመራዊሃ በለማዊሃ
መዝሙርና መዝሙር መላእክት ከም ተቐበልካ ኣምላኽና ተቐበለልና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ሃሌሉያ ተሳሃለኒ እግዚኦ ተሳሃለኒ እስመ ዚአከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ዚአከ ተወከለት ነፍሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ እግዚኦ አይረፍ ነፍሳት አክብርቲከ ወአእማቲከ እግዚኦ አይረፍ ነፍሳት አክብርቲከ ወአእማቲከ ኩሎም ክርስቶሳውያን ነፍሳት አክብርቲከ ወአእማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ህፃናን ዓልና ንዓና ድማ ኣምላኽና መወዳእታ ኩሉና ፀብቐልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ሓናል ዘወደልና በደሎም ከም ዝሓድግናሎም በደልና ወሳና ሕደገርና ካብ ክዋድ ሕመና ፈተና ይዘትወና መንግስትን ሓይልን ክብርን ዘላለም ናትካ እሞ ኣሜን ወዴና ወዲ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለከለኹ ንስኻ ወንስብረቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽሕቲ ደስ ይበልኪ ኃጢአትና ናሓድገና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይላቲ ለነፍስ የስማ በዝጉለከ ሃሌሉያ ወስረይላቲ ለነፍስ የስማ በዝጉለከ ሃሌሉያ ወስረይላቲ ለነፍስ የስማ በዝጉለከ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ስብሐት
ስብሐት ወውዳሴ ለአምላከ ነቢብ እግዚኦ ነፍሳት አግብትከ ወአእማትከ ኩሎም ክርስቶሳውያን ነፍሳት አግብርቲከ እግዚኦ ነፍሳት አግብትከ ወአእማትከ ኩሎም ክርስቶሳውያን ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ምጽናዕ ሃበኻይ መስኻ ጸናንዓልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ እንጀራና ሃበና ዝበደሉና በደሎም ከም ዝሓድናሎም በደልና ወሳና ሕደገል ኣብ ኳድሕና በረኽ ፈተና ይተትወና መንግሥትን ሃይልን ክብርን ዘለዓለም ናትካ እሞ ኣሜን ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለክለኹ ምስኻ ንስረት ብረ ማሕፀንኩም ብረኺ ወመልእተ ጸጋ እግዚኣብሔር ምሳኺ ወፍስሕ ደስ ይበል ሓጢአትና ንሓቅና ነፍረድ ምንታና ምሕረት ለመንልና ኣሜን ምንታና ምሕረት ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ እግዚኦ
ነፍሳት አግብርቲከ ወአይማቲከ ክብሮም ወአይማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኳ ድሕንና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሚን ዋዴና ርስንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ክድንግል ኢኺ ምስጋኾን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍሬ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኽሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሚን ወካይበን አሰበኩ ዘኩሎ የእግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ወአይማቲከ ከመ ነብሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያህብር ስጋሆሙ በዘባተ ሰራዕለተ በዘይተ ሰው ተስፋሁ ዘበሰማያት መንግሥተ ክፍሎ በእንተ ነፍሳት አግብርቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን ጸልዩ በእንተ ሎኖ ለነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ ኦ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ነዴታትና ንኣሕዋትና ንሓትና ንልምነካ ኣሎና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በቲ ትንሣኤ ዝመደብካሉ ዕለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ ለነፍሳት አግብርቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ
በትዝድለ ጊዜ ሓቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ ለነፍሳት አግብርቲከ ዋይማቲከ ወንዘ ታሲስየተ ዘናየ ዛይነ ኢርየ ወእዝኒ ሰማ ውስተ ልበ ሰብ ዘይትሃልይ ወአርገ መጠነ አዘዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዝ ለሰቦሙ ፈኑ ለዘቦሙ ፈኑ ለዘቦሙ ፈኑ ወይነከ ገብረ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ሞገሰ መስቀል ወሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይርሐቅ ማእከለ ማእከለ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም ንጻና ወሪያት ካን ዝን ስራትኩም ትሪኦ ዘለን ኩሉ ብዛት ነቢያትን ጻድቃን እንደላይ ግና ካይራዩ ነዝን ስራትኩም ሰምዑ ዘለን ክሰምዑ እንደላይ ግና ካይሰምዑ እናታትኩም ግና ዝርእያ ዘሎ አንትኩም ሰምዓ ዘሎ ዘንኩም ብጻዝን ዘርካም ናሕናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌልከ
ቅዱስ ተከሉ ወይነ ወዘሩ ገራዋ ወገብሩ ማረረ ባረኮሙ ወበሱ ፈርፋረ ተከሉ ወይነ ወዘሩ ገራዋ ወገብሩ ማረረ እክል ባረኮሙ ወበሱ ፈድፋደ ወዘሩ ገረዋ ወገብሩ ማረረ እክል ባረኮሙ ወበሱ ፈድፋደ ወይነ ወዘሩ
ለእግዚእነ ወመድኃኒነ ኢየሱስ ክርስቶስ ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረባህር አምላኽ ይቅረ ይበለልና ሰላም ዝሕደረ ሰላም ይውዕለና ጸሎትና መስዋዕትና ንቀበለልና ንጸድቀሉ አእምሮ ይዓድረና ቃሉ ሰሚዕና ንምግባር የብቅዓና ብሕጊ ወንጌሉ ኸ ይቁመና ነብሳት አግብርቲ ዋይማትዩ ወልደ አማኑኤል ተስፋ ማርያም ተክለ ማርያም ያይቆ ገብረ እግዚአብሔር ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈና ንዝሓመዎም ፈውሰልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናብሳና ሕደገልና ካብ ክፋድ ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በልናኽ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነዚ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወፈስስደስ ይበርኪ ሓጢኣትና ንኽሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ ውህየ ዲያቆን ሰማይ አግሪባ ለሙ መኑን ትንሱ ኣብ ልጆች ርእሰ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 12 ካብ ቁጥሪ 1 ክሳብ 12 ብምስላ ድማ ክብሎም ጀመረ። ሰብኣይ ኣታኽልቲ ወይኒ ተኸለ፣ ሓፁር ሓፀሮ፣ መሐንተሊ ከዓ ኳዓተሉ፣ ግንቡ እውን ይሰርሓሉ፣ ንዓየይቲ ብመጋሲብዎም ድማ ገሸ። ግዚኡ ምስ በፅሐ ካብቶም ዓየይቲ ፍረ እቲ ኣታኽልቲ ወይኒ ከምፅሉ ናብቶም ዓየይቲ ባርያኡ ለኣኸ። እቶም ንሳቶም ግና ሒዞም ገሪፎም ጥራይ ኢዶም ሰደድዎም። ከም ብሓድሽ ካልእ ባርያ ናባታቶም ለኣኸ። ንዑ ከዓ ርእሱ ብእምኒ ፈግእዎ ኣሕሲሮም ውን ሰደድዎ። ካልእ ድማ ለኣኸ፣ ንዑ ውን ቀተልዎ። ብዙሓት ካልኦት ከዓ ለኣኸ፣ ንገሊኦም ገረፍዎም፣ ንገሊኦም ድማ ቀተልዎም። ገና ዘፍቅሮ ሓደ ወዲ ነበሮ። ኣብ መወዳእታ እስክንወደይ እንተሓፈር ወይሉ ንዕኡ ናባታቶም ለኣኾ። እቶም ዓየይቲ ግና እቲ ወራሲ እዩ ንዑ ንቕተሎ እሞ እቲ ርስቱ ንዓና ክኸውን ተባሃሉ። ሒዞም ቀተልዎ። ካብቲ ኣታኽልቲ ወይኒ ከዓ ናብ ወፃኢ ደርበይዎ።
እትጎይታ አታክልት ወይኒ ሕጂ ደኣ እንታይ ክገብር እዩ መጺነቶም ዓይቲ ኸጥፍኦም እታ አታክልት ወይኒ ከዓ ንኻልኦት ክህቦም እዩ እታ ነደቕቲ ዝነዓቕዎ እምኒ ንሱ እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እዚ ካብ እግዚኣብሔር ኮነ ኣብ ዓይንትና እውን ግሩም እዩ እትብል ጽሕፈትሲ ከቶ ዶ ኣየንበብኩምን ኢኹም ነዚ ምስሊ እዚ ብዛዕባኦም ከም ዝበሎ ፈሊጦም ነበሩ እሞ ክሕዝዎ ደለዩ ነቶም ህዝቢ ፈሪሖም ግና ሓዲጎሞ ከዱ እትሰምዕ እዝኒ ዘላቶ ይስማዕ ንኣምን ቃለ ቅዱስ ወንጌል አስተርአየ ጽጌ መራቶኒ ትብየ ወልድኦ ይምስከርብየ ናሁ አስተርአየ ጽጌ እንባቆም ነብይ ስነ ምግባሩ ለወልድ አንከርኮ ይብየ ናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልዕልናከ ወመንክር ስብሐቲከ ለዕረፍት ሰንበተ ሠራይከ አስተርአየ ጽጌ መራቶኒ ትብየ ወልድኦ ንጉሠ ሰላም ክርስቶስ አብይ ልዕልናከ ወመንክር ስብሐቲከ ለዕረፍት ሰንበተ ሠራይከ ተሳልከ እግዚኦ ምድረከ ተሰሃከ እግዚኦ ምድረከ Hallelujah.
ሰላም
አምላክና መዝሙርና መዝሙር መላእክቲ ከም ተቐበልካ ተቐበለልና ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይሕደር ነቲ ዝለኣካና ሰላም ክነብረሉ ድማ ኣምላኽና ሓይል ሃበና በረኸት ኣዴና ቅድስቲ ድንግል ማርያም ክፈለና ነብሳታ ኣግብርቲኮ ኣይማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንና ሃባኻ እሞ ስኻ ፃናናዓልና ንዓና ድማ መወዳእታ ኩልና ፀብቐልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለናሎም በደልና ርእስና ሓዘና ኣብ ክፋድሕናና ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ይኩን ኣሜን። ናይ ቅዱስ ገብርኤል መልአክ ሰላም ለከ ባዕልና ድንግል ኢኻ ብስጋኹ ድንግል ኢኻ ሰላም ለክለኹ እስኺ ካብ ኣንስቲ ክብርን ከጽምኩም ዝኽቦም ተጸጋ እግዚአብሔር ሰበይ ኃጢአትና ሰሪየና ንፍትወ ኢየሱስ ክርስቶስ ምእንታና ምሕረት ለምንልና አሜን።
بسم آبن ولدن منفس قدسن حد أملاخ أمين. أتحوي أبزل بنا زخون من أنت جزار سو من أنت خانس ومسوات بزقربولون زقربولون جزيه. كابيتك الشان كي وز أخا محرت من أنت تركب سريت حتيات لمن. نتم أنت خاز اللي زقربن كهنا يتحدق ودا خمي كم تزيت تمق أزوج أو حبير كخيت وز أو اشتبيتك الشان كين كذا أنا تخهن زبلوت أنت بالله. نتي من أنت خاز لمنو سريت من تخلهم حتى أنا أملهم كان أحشي لهم زلم منو سمع. أتاسب سريت حتيات كتقبل ترات اللي خين كاسلم تايك بيتك شان توت سلم تايك خالم أنت خادني نزل من نسخاب محتم سماوي مرعو خرسوس حتم كنسخاد أسلم تايك كنت خين كابت تجزيتي خبهاجرنا بهاجر بالبخات الزور بعر بيتك رسيان ندق ختوس عكايا بعدي أب ما خلاص لزي ركب نسخا نزل عالم ما بقى من تخيت أطاف دقيقة عطول كايا مرعوية أبز موت أجزي حسيتون مرعوية مع عطول خفت له تمجبون بعد جنايت وهبون مخوايت عمني وهب جزي خبكابو سجو خبلع فتصم مجبي جيروسو مرعوز رأي من على ودك زاير هبز عالم حديث جبر عالم كابس في التركة بزيكو خمس جبر يلبونا بجزي مرعو خبو خبلعون بوز أمن كاس هذا العالم هي وكوين خنبر أبكد محاورات قدوس سجون كبور دومون سرعة أبجزي مرعو مبلعن مسن زخنا دم بعلو يسوع كريستوسيو قدوس سجون كبور دومون كسعن ذا العالم سريت حتيات بوه هيوان كنكون ذهبنا أملاخ بروخيو نعوغ ساب ذا العالم مسجانا يخنو أمين ناين السحات صلوت وقويتا كل عالم زحزكا أجزابه ربو قسل نفسنا سجانان منفسنا تفوس نسخاخا بقى في حد ودخا قويتانان مدحينان يسوع كريستوس نبونا بيتروس نسخا خوحي خابرس ذا خوحي جاني بتكسيان كانس ايه نايشي ولا أفدا جيتا ذاقان انت خد فوان كان ناوز وانا يكلون يوم مفتح منكس سميات نحا غبك ايه أمدري إذا أسر كايو بسماي سأسر خوني أمدري فتح حيد ما بسماي سفتح خوني زبل كاين صخيخا صبوتين عن السنباروت كلهم بسمهم ببسمهم بقال منفس قدس تفتح الناس أزوجوني خنو حتى إن بدلن يام بزخونكو بأي بقال باريخا بفلتات بزي فلتات تبدلوا أوجيتا نزوم قلقلتها بوتاتين حواتين حتين أصنع حلو من تمحصنو منكم خا حتياتن يام بدلن يام زخونكو نعين تحت باريخا فتحني باب سلوس قدوس آب ولد منفس قدوس تفتح الناس أزوجوني خنو حتى إن بدلن يام بزخونكو بأي بقال باريخا استفتحوا يخنو ومحارب على بوزم حرات ما فكر السبب زخون كاك زي عبير أملاخنا نعلم حتيات ترحقنا يسودنا نسن بارود كان نسحهم تقبل نايزل عالم هيوت برهانكا أبرهالهم أو قويتا خلو حتياتهم حدقلهم نسخلوا ما فكر سبي خمك زي عبير أملاخنا بعلبو زي محرات معاد كازر حق محرات كازر بزحت صادق نعين باريخا حتيات هيسري اللين خلهم زبطنا نسن بارود كابدلن مرجع من أدحنهم أو قويتا بإن زاربون نشرحون حسبهم كلنا عخان تبدلنا حدقلنا سريلنا نحسيلنا قربلنا زاهر أملاخنا نسخلوا ما فكر سبي خم أو قويتا استفتحنا الناس أزوج عنان قبرنا نقوله حزب خاف تحيهم حتياتن ينزهون كنا عنا أقل قال يخون فتحني أو قويتا نرأس ليك أنا باباساتنا أبا أنطونيوس نفسه عرف نباباسنا أبا مكاريوس باباسنا أبا شنودان ذكرهم وأملاخ نبزوح عمتات نويح زمنات بصدق إن بسلام حلو لنا وقيتها نهاجرنا يدرا ذكر وقيتها لك أنا باسات كساو سندياكوناتن أنا قنست اسم زمران دناقل من وكزهات ردان طوارن زي بلن زختاماتن زي بلن ننزخ ثاماتن سوتنا نسنا أرجوتن هجاناتن أبز قدس في تكشان كقيمهم نزلوا هزبخا كلهم ذكر بإمنة كريستوس أصنع يوم أو قويتا نبسات أكبر ديك وأيماتيك ولا أمانوئيل تسفى مريم تكلا مريم يعقوب جبرك جابير ولا تميكائيل بغنو حيمانوت أني عم نزموتو أبوتاتنا نحوتنا نحتنا نذكرهم نبسهم مس أبراهامني يسحقني يعقوبنا نبر عناون كاب كل بدل مرجع من كحدتن كاب حسيخام حل مجازنا دحننا وحدتن رخصتن مسكحتن لو حيمانوتن مس أرماين كمس إمبارح دحننا قويتات ابن حيلين لبن مستوعلنا أمرون هبنا كل ساعة حبز فتننا قبر الشيطان كاب حجر ساعة نزل العالم فزيمنا هم رح قبرنا قويتها فقد كان دليت كان كل ساعة في السماء بنا سمنا مس كلهم قدسان سمايتات أب منجس سمايات أب مصحفي وصحفلنا
በጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም አሜን።
YouTube? Live. Huh? Deve gezer. Huh? Nice phone? Thank you. Sami, you know David Gezer? David Gezer. Allah انت من هاني عليك. نعم.
بسم آبن ولدن منفس قدسن حدا أملاق منفس قدس بقى خب سمايا سمايات وريدون إذا مسوات إذا سللان إذا قدسلان إذا ساعة زيا زعلت زيا غندي تفري هذا ساعة زيا غندي تسدمميا سلام እግዚአብሔር مساين مس كل خاتكم من تخلوا بسمونان بفرحاتن قوموا صليوا كل ذكر ክርስቲያን በጊዜ ቅዳሴዎች መጻሕፍት ቅዱሳት ወይታገሥ ጸሎቱ ቅዳሴ ወይተመጠን ቅርባ ይሰደድን ቤተ ክርስቲያን ማሰነ ሕገ ለኩሉ ዓለም ጎይታ ገዝካ ደለኹናትካ ገጽ ደለለኹሞ ገዝካ ኸባይ ትምለስ ተቖጢኻ ድማ ኻብ ባርያኻ ኣይትፈለ ረዳእኹነኒ ኣይትግደፈኒ ኣምላኸይ መድሓንየን ኢኻ እሞ ሸለላ ኣይትበለኒ ኣውሎጊዮስ ኪርዮስ ጎይታ ነዚ ቁርባን እዚ ንዓኻ ንዘቕረቡ ምእንታኻ ንዘምፅኡን ዘክር ንኹሎም ኣብ ሰማያ ዘሎ ዓስቦም ሃቦም ዝበለፀ ድማ በዛ ቅዱስ ዕለት እዚኣ ናባኻ ንዘምፃልካ ባሪኻ ተቐበለሉ ሞባኣ ቁርባን ኣቤል ጻድቕን መስዋዕት ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡ እውን ውሑድን ብዙሕን ጉሁድን ሕቡእን ጉሁድን ዝኾነ ናይ ባርያኻ እሞሆም ናይ ባሮትካ እሞሆም ተቐበል ኣባይቶም እውን ካብ ኩሉ ሰናያት ካምላ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ጎይታ ገዝካ ደለኹናትካ ገጽ ደላ ኣለኹም ገዝካ ኸበይ ኣይትምለስ ተቖጢኻ ድማ ኻብ ባርያኻ ኣይትፈለ ረዳእኹነኒ ትግደፈኒ ኣምላኸይ መድሓኒየን ኢኻ እሞ ሸለላ ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚአብሔር አጊዮስ ማንቶስ ፓኖማንቶን አላቲኖን እዩ አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢአት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቀድስ ብመንፈስካ ጽንዕ ዝሕብስ እዚ ንስሬት ሓጢአት ህዝብኻ ይኹን አሜን። ኦ ጎይታ ኢየሱስ ክርስቶስ ሊቀ ካህናት የሼፉ ኒቆዲሞስን ብሉስ ቦታን ብሽቱን ከም ዝጎነጽኻ እሞ ከም ዝሰመርካሎም ከምኡ ስመረልና ካብ እግዚአብሔር ኣብ ስሬት ሓጢአት ንምርጋብ ምስጋና እዚ ዝዕቤት እዚ ቅቡል ይኹን አሜን። ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን አሜን። እግዚአብሔር አምላኽና ኣብ በረኻ ቁርባን ኣቤል ዝተቐበልካ ንንህውን ኣብ ውሽጢ መርከብና አብርሃም ኣብ ርእሲ እንባ ንኤልያስ ኣብ እንባ ቀርሜሎስ ንዳዊት ኣብ ዓውደ ኦሪና ንኢዮቢሳዊ ኣብ ቤት መቕደስ
كلتا سانتيم كم مبلز تقبل كخمون قدسم كازغربو نحات باريخا موبون قربان تقبل بجي حتياتو يخون بز عالم زم بزمتسن عالمن لمن كل ساعة نزل عالم عالم سنة واقف ديو لمن كل ساعة نزل عالم عالم آمين نسحب كم نجت أنا ما دي تسر علي سيد زيت تلاقي وتسوي جلوبانو بعكس على هذا بكل عمري سبعين عبيد جابر كان جلالك نبري هاليلويا مزقنا نعم ونفس بلوز لو مش عن جلال مالم ክርስቶስ ኣምላኽና ናይ ብሓቂ ጎይታና ብቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካሞ ዝባረኽካሎም ነዚ ማዮና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፃዮ ኩሉ ሳዕ ንሂወት ነብስናን ስጋናን መንፈስናን ይኹኑ ኦ ኣብን ወልን መንፈስ ቅዱስን ምሳና ይኹኑ እሞ ወይኒ ደስታን ሓጎስን ምላን ሰናይ ነገርን ሂወትን መድሓኒትን ንስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘለኣለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን آمين ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንኤ ወመንጽሔ ኩልነ ስብሃት ወክብር ይደሉ ለስሉስ ቅዱስ አብ ወልድ ወመንፈስ ቅዱስ እሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አቦታተይን አሕዋተይን ምእንታይን ምንቲ ዝመስዋዕት ዝንጸልዩ እግዚአብሔር ዘለመንካ ኩሉ ይስማዕኻ ናይቲ በኩረ ክርስቶስ ካህናት ዝኾኑ ናይ መልከ ጸደቅን ናይ አሮን ናይ ዘካርያስን ካህናት መስዋዕት ከም ተቐበለ መስዋዕትኻን ቁርባንካን ብሩህ ገጹ ይቀበለልካ እንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ይሕደገልና ካብ ኳ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስሕ ደስ በልኪ ሓጢኣትና ንኸሓድገልና ናብ ፍትወት ኢየሱስ ክርስቶስ ምእንታና ምሕረት ለመነልና አሜን ኦ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብሩህ ገጹ ይቀበለልካ ኦ ጎይታ ንኸተድዕነ ንስመር ንበል ሰለስተ ጊዜ ኦ ጎይታ ንኸተድዕነ ንስመር ኦ ጎይታ ንኸተድዕነ ንስመር ኦ ጎይታ ንኸተድዕነ ንስመር ኣብ ዘለናዮ ብፍርሓት እግዚአብሔር ንቁም ቅዱስ
አሃዱ ውእቱ መንፈስ ቅዱስ ኩልክሙ ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለኩልክሙ ምስለ ለገባር የሰናያ
እግዚአብሔር መሐሪ ሰናይ ነገር ዝገበረልና ይቅረብሃ ለእግዚአብሔር አቦን ጎይታናን አምላኽናን መድሓኒትናን ኢየሱስ ክርስቶስ ነመስግኖለና ሰዊርና ረዲኡናን ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዕናን ክሳብ ዛ ሰዓት እዚኣ እውን ኣብፂሕናዩ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ። ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽና መድሓኒትናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቕረብካናን ዝተቐበልካናን ስለ ዝዕቆብካናን ዘጽናዕኻናን ክሳብ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና። በእንተዝንቱ ንስእለከ ወነሃስስ እምነ ሂሩትከ ኦ መፍቀሬ ሰብእ ኦ መፍቀሪ ሰብ ስለዝን ልምነካ ኣሎና ካብ ምሕረትካ እንደልሎና ነዛ ቅድስ ዕለት እዚኣ ኩሉ ዘመን ህይወትና ንዓኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡን ጉድን ዝኾነ ምልዓል ጸላእን ምኽርኹፋት ሰባትን ኦ ጎይታ ካባይ ኣርሕብ ካብ ኩሉ ህዝብኻ እውን ኣርሕብ ካብዚ ቅዱስ ቦታኻ እውን ኣርሕብ ዝጥዕምን ዝሓይሽን ኩሉ ሰናይ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላን ክንረግስ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፋ ድሕነና ባላህና እምበራ ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ንስኻ ማዕረፍ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ኣለ ለጸሎት كم بحدش كل نزحز እግዚአብሔር አብ ጎይታናን አምላኽናን መድሓኒትናን ኢየሱስ ክርስቶስ ንልምኖለና ልዕሊ ኩላ ብዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ በእንተ ለያበውዎ መባ
ኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምእንቲ ሕድገት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ ካብ ህያውነትካ ሰናያት ልምንን ንምሕፀና ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ሕብስቲ እዚ ይባርኮ ነዚ ፅዋዕ እዚ እውን ቀድሶ ንክልቲኦም አንጻሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይኑ እውን ክቡር ደምካ ይኹን ኩልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ንቐርባሉና ሩሩም ዝኾነ ሰማያዊ ኣቦኻን ብስኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም ኣሜን። በምሳሌቲ 3 መዓልትን 3 ለይትን ኣብ መቃብር ዝገበርካሉ ኣብዚ ብሩኽ ጻሕሊ እዚ ኣንቢርና ኣለና ነዳውና ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለኣለም ዓለም ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒት ብዝኾነት መከራ መስቀልካ ኻባና ናይ ሓጢአትና ማእሰርቲ ዝበተኽካ ንቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሐዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ዝተቐበሉ ንዝሓደክምሎም ሓጢአቶም ክሕደገሎም እዩ ንዘይሓደክምሎም ግን ሓጢአቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከስተስሩ እዩን ኩሉ ማእሰርቲ ዓመፃውን ክፈትሑን ከኣስሩን ኦ ጎይታ ንስኻ ስልጣን ክነጢብካ ኢኻ ሕጂ ኸኣ ኦ መፍቀር ሰብካ ምሕረትካን ልምን እንደልና ኣለና ምንቲ ዞም ባሮትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኒኖም ዘለዉ ኩሎም ምእመናን ኣምንትን ንምለካ ኣለና መገዲ ምሕረትካ ፅረገልና ኩሉ ማእሰሪ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና በስሕተት ብተንኮል ኮነ ብኽፋኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ነብሳት ኣግብርቲ ገዋይ ማቲከ ወልደ ኣማንኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወልደ ሚካኤል ነብሲ ኩሎም ሰማዕታት ነብሶም ምስ አብርሃም ይስሐቅን ያዕቆብን አንብረና ለዋህ ጎይታና ኣምላኽናን ቅዱስ ፍቃድካ ብምፍጻም አጽንዓና ለዋሃ ጎይታ አምላኽ መድኃኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ማሕወይም ዝኾነ መንፈስ ቅዱስ ሎሚ ኩሉ ሰዓን ዘለዓለም ዓለም ኣሜን። በዛ ዓለት እዚኣ ዘገልግሉኻ ዘሎ ካህናትን ዲያቆናትን ኩሎም ምእመናንን ናይ ምስክን ዝኾንካ ኣገልጋሊኻ እውን ብኣብ ሰሎስ ቅዱስ ኣብ ወልዲ መንፈስ ቅዱስ ካብ ሓጢአት ዝተፈትሑ ናፃ ዝወፁን ይኹኑ ሓዋርያት ብዝሰርዕዋ ብኣብ ሓንቲ ቅድስት ቤተ ክርስቲያን እውን ብኣብ 15 ነቢያት ብኣብ 12 ሓዋርያትን ኣገልገልቲ ብዝኾኑ 72 ኣርድእትን ምስጢረ መለኮት ብዝተናገረ ሓዋርያን ሰማዕትን بزخونة باف وانجيلا وماريكوسن أبون كبرن بزخونة باف ليك باباسات قدوس أويلوسن باف قدوس ريسكولوسن باف قدوس أثناتيوسن باف قدوس يوحنس أفوركن باف قدوس كيرلوسن باف قدوس غورغوريوسن باف قدوس باسليوسن آريوسن موغاتا بنكيا بزسقابو هايمانتهم كنع بزخونة باف سلستميتن أسوتوشو منتلك أونتن ون مقدنيوسن موغاتا بقسطنطنيا بزسقابو باف ميتن حمسان نستروسن موغاز
ኣብ ኤፌሶን ብዝተጋቡ ኣብ 200 ሊቃውንትን በኣፍ ርእሰ ሊቃነ ጳጳሳትና ብፁዓን ጳጳሳት ኣቡነ መቃርስ ኣቡነ ሲኖዳ ሓጥን ድኻን ምስኪንን ብዝኾንኩ ብናይ ዘይቃል እውን ካብ ማእሰርቲ ሓጢኣት ዝነፁ ሓራ ዝወፁን ይኹኑ። ኣምላኽ ብዝወለደት ብንጽህና ስጋን ነብስን በልቶ ወገን ድንግል ሓዳስ ማዕለማ ብዝኾነት ቅድስት ድንግል ማርያም ናይ ስምካ ምስጋናን ክብርን ምሉእን ለሙን ስሉስ ቅዱስ ንዘለዓለመ ዓለም ኣሜን። እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንለምን። አሜን። ወጌታ መንግሥትካ ይቅረበልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንለምን። እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎ ምእንቲ ሕሙማትን ድያትን ንለምን። እግዚአብሔር ናይ ዕረፍቲ ቦታ ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። እግዚአብሔር ዝናብ ዘድልዮ ቦታ ከዝንም ምእንቲ ዝናብ ንለምን። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክበና ክሰምዓና ናብ እግዚአብሔር ኣምላኽና ቐሪብና ንለምን። እምበኣር ብመንፈስ ቅዱስ ንተንስእ ለሚና ብጸጋው ክንዓቢ ብስሙ እውን ክንምካዕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ። ለኩልክሙ
መቺ ካቢሃ ወቆመ ቅድሚሃ ወይቤላ ተፈሲ ተፈሲ ኦም ለተጸጋ ብሩክት አንቲ እማን ሰአሊ ለነ ኢየሱስ ክርስቶስ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኦ አቦይ ቀሲስ ብቅዲ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትካ የምሕዝ መዓዛታን ክነትካ ካብ ጽድቂ ሓሉ ናይቲ በኹሪ ኣብ በኹሪ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ኦ አቦይ ቀሲስ ብቅዲ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትካ የምሕዝ መዓዛታን ክነትካ ብጽድቂ ሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ
ለኩልክሙ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናን ብስጋኣን ድንግል ካብ ዝኾነት ቅድስት ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ ምጽኣት ጎይታ ዝተፈለየ ይኹን። ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ካብ ቁጽሪ 1 ክሳብ ቁጽሪ 12 ናይ ሓደ ሐዋርያ መሰልን ግቡእን ሓራዶ ኣይኮንኩን ሐዋርያዶ ኣይኮንኩን ንጎይታና ኢየሱስ ክርስቶስ ከአይራአኹ እንዴ ንስኻትኩም ከብጎይታ ፍረ ስርሐይዶ ኣይኮንኩምን ንኻልኦት እኳ ሐዋርያን ተዘይኮንኩ ንዓኻትኩም ሲ ሐዋርያኹም ከመይ ማሕተም ሐዋርያነተይ ብጎይታ ንስኻትኩም ኢኹም ነቶም ዝነቕፉኒ መልሰይ እዚ ዝስዕብ እዩ ክንበልዕን ክንሰትን ዶ መሰል የብልናኒና ከምቶም ካልኦት ሐዋርያትን ኣሕዋት ጎይታናን ቼፋን ዝገብርዎ በእምነት ሓብትና ዝኾነት ሰበይቲ ምሳና ክንወስዶ መሰል የብልናኒና ወይስ ኣነም ባርናባስን ጥራይ ዲና ብኢድና ጽዒርና ክንበልዕ ዝግበአና እንታዋይ ወተሃደሪ ብገዛእ ገንዘቡ እናተመገበ ዘገልግል ወይኒ ተኺሉ ፍርዩ ዘይበልዕከ መን እዩ ወይስ እናጓሰየ ካብተን ዝጓሰየን መጓሰ ጸባ ዘይሰቲ መን እዩ ከም ኣተሓሳስባ ሰብ ጥራይ ድየ ዝዛረብ ዘለኹ ሕጊ ሙሴ እውን ዶ ከምኡ ኣይብልን እዩ ከመይ ኣብ ሕጊ ሙሴ ኣፍ ዘኽይድ ብዕራይ ኣይትእሰር ዝብል ኣሎ ኣምላኽ ብዛዕባ ኣብዑር ድዩ ዝግደስ ዘሎ ብሱሩ ምእንታና ደይኮነን ዝዛረብ ዘሎ እቲ ዝሓርስ ብተስፋ ክሓርስ እቲ ዘኽይድ ብተስፋ ክኽይድ ገግዲኦም ክረኽቡ ዝግብኦም ስለ ዝኾነ ምእንታና እዩ ዝተጻሕፈ ንሕና ነቲ መንፈሳዊ ነገር ካብ ዘራእናልኩም ነቲ ናይ ስጋኹም በረኸት እንተዓጸድናስ በዚሕና ድዩ እቶም ካልኦት ምሳኻትኩም ክማቐሉ መሰል ካብ ዝህልዎም ንሕና ግዳ ክንደይ ካብኡ ዝዓበየ መሰል ዘይህልወና ንሕና ግና ንወንጌል ክርስቶስ ምእንቲ ኸይንዓግት ንኹሉ ንጸውር ኣሎና እምበር ነዚ መሰል እዚ ኣይተጠቀምናሉን እቶም ንቅዱስ ነገር ዘገልግሉ ካብቲ ናብ ቤት መቕደስ ከም ዝምገቡ እቶም ኣብ መሰውኢ ዘገልግሉውን ምስቲ መሰውኢ ከም ዝማቐሉ ዶ ኣይትፈልጡን ኢኹም ከምኡ ድማ ጎይታ ነቶም ወንጌል ዝሰብኩ ብወንጌል ክምገቡ ሰሪዑሎም ኣሎ defense to
those who examine me is this: don't we have the right to eat and drink? Don't we have the right to be accompanied by a Christian wife like the other apostles, like the Lord, brothers, and Cephas? Or is it only Barnabas and I who have no right to refrain from working? Whoever goes to war at his own expense. Who plants a vineyard and doesn't eat its expense? Who plants a vineyard and doesn't eat its fruit? Or who shepherds a flock and doesn't drink the milk from the flock? Am I saying this from a human perspective? Doesn't the law also say the same thing? For it is written in the law of Moses, do not muzzle an ox while it treads out the grain. Is God really concerned with oxen? Or isn't he really saying it's for us? Yes, this is written for us because he who plows ought to plow in hope, because he who threshes should do so in hope of sharing the crop. If you show spiritual things for you, it is too much if we reap material things from you. If others share this authority over you, don't we even more? بركات በረኸትናይ ኣብ ፍቕርናይ ወልድ ሃብትናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይና ኣብ ልዕለይኹምን ብዕዝፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ እና ተንሥኡ ለጸሎት ሰላም ለኩልክሙ ምስለ መንፈስከ አምላክ ዘለዓለም ቀዳማይን ዳሕራይን መጀመርታን ወንዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉ ልምነካ ኣለና ገጽካ ርኤና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቃድካ ወፂና ብፍቃድና ዝገበርና የኃጢአትና ሓደገልና ኦ ጎይታ ንጹህ መስዋዕትን ነዋቢ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረና ምስጋና ኣብ ዝንገረሉ ኣብ ቅዱስ አዳራሽካ ይዕረግ ብሓደ ወድኻ ጎይታና ኢየሱስ ክርስቶስ ምስ መንፈስ ቅዱስን አሜን። ንሰቦትክን ተኣዘዛው ገለን ነቲ ቃል ኣምላኽ ዘይኣምኑ ሰቦት እንተለዉ ድማ ከም እተኽብራኦምን ብንጽህናን ከም እትነብራን ምስ ረኣዩ ብዘረባ ዘይኮነስ ብህይወት ኣንስቶም ክምለሱ እዮም። መልክዕክን ገዳማዊ ብዝኾነ ማለት ብስርሓት ርእስን ወርቂ ብምእሳርን ብኽቡር ክዳውንትን ኣይኹን። መልክዕክንሲ እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይኹን። እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ። ቀደም ድማ እተን ኣምላኽ ዘተስፈአን ቅዱሳት ኣንስቲ ከምዚ ኢለን እየን ዝተሰለማ ንሰቦተን የእዘዛን ነበራ። ሳራ ንኣብርሃም ጎይታ እናበለት ትእዘዞን ነበረት። ንስኻትክን እውን ከምኡ ጽቡቕ እንተገበርክን ገለን ነገር እውን እንተ ዘይፈራሕክን ደቃ ኢኽን። ከምኡ እውን ኣቱም ሰብኡት ምስ ኣንስትኹም ብምስትውዓል ንበሩ። ንሳተን ድኹማት ፍጥረት ስለ ዝኾና ነቲ ጸጋ ህይወት ድማ መዋርስትኹም እየን እሞ ኣኽብርዎን። ሽዑት ጸሎትኩም ኣይክዕገትን እዩ። ምእንቲ ሰናይ ግብሪ መከራ ምቕባል እምበኣር ብስምምዕ ንበሩ። ተደናገጽቲ ፍቕሪ ኣሕዋት ዘለዎም ለዋሃትን ስሕታትን ኩኑ።
ክፉ ኣብ ክንዲ ክፉ ፀርፊ ኣብ ክንዲ ፀርፊ ኣይትምለሱ ምክራን መርኩም ከመይ እግዚኣብሔር ምርቓ ክትፈርሱ ዝፀውዕኩም 1 Peter chapter 3, verses 1 through 9. Wives, in the same way, submit yourselves to your own husbands, so that even if some disobey the Christian message, they may be won over without a message by the way their wives live. When they observe your pure, reverent lives, your beauty should not consist of outward things, like elaborate hairstyles and the wearing of gold ornaments, or fine clothes. Instead, it should consist of hidden person of the heart with the imperishable quality of a gentle and quiet spirit, which is very valuable in God's eyes. For in the past, the holy women who hoped in God also beautified themselves in the way, submitting to their own husbands. Just as Sarah obeyed Abraham, calling him Lord, you have become her children when you do good and aren't frightened by anything alarming. Husbands, in the same way, live with your wives with understandings of their weaker nature, yet showing them honor as co-heirs of their grace of life, so that your prayers will not be hindered. Now, finally, all of you should be like-minded and sympathetic, should love believers and be compassionate and humble, not paying back evil for evil or insult for insult, but on the contrary, giving a blessing, since you were called for this, so that you can inherit a blessing. ቅዱሳን አገልገልትኻ ሐዋርያት ዝገለጽካሎም ንስኻኻ ካብ ምሕረትካ ዝኾነ ብዘይ ስፍሪ ዓብይ ሃብቲ ጸጋኻ ዝሃብካዮም ዘይምርመር ብዙሕ ጸጋኻ ክሳዕ ወሰን ዓለም ከስተምህሩ ሰደድካዮም ንስኻኻ ጎይታ ንዓና እውን ርስቶም ብጽሒቶም ንምውራስ ዝበቕዓና ክግበረና بمنقدهم كن كيد أسرهم كن سعب كل جزء نعاتهم كن مسل بفقرهم كن سن بسناي أملخو أبتي دخامهم كفلخ هلونا سجى خهبنا من توم زمسرت كيا قدس بيت كريستيان كحلوا وكابا لبيت كريستيان ቅድስት ተሳረርካ በእንቲአሆሙ ወባርክ ላዕለ አባጋ መርኤትከ ወአብዛሃ ለዛቲ አጸደ ወይን በእግዚእነ ኢየሱስ ክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይሂዝ
يزيني وزلفني والعالم عالم آمين. መሰረት ሕጊ ካብ ዝኾኑ ፃሃን ሃዋርያት ተረኽበ ዜና ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 21 ካብ ቁጥሪ 31 ክሳዕ ፍጻሜ ክቐትልዎ ምስ ደለዩ ድማ ኢየሩሳሌም ብዘላ ከም ተበዓደት ኣብቲ ሓለቓ ሽሕ ወረ በፅሐ ንሱ ከዓ ወተሃደራትን ኣሕሉቕ ሚእትን ሒዙ ናብኣቶም ጐየ ኣዩድ ከዓ ነቲ ሓለቓ ሽሕን ጭፍራኡን ምስ ረኣዩን ጳውሎስ ምዝባጡ ሓደጉ ድሕሪዚ እቲ ሓለቓ ሽሕ ቀሪቡ ኣትሓዞ ብኽልተ መቑሑ ከኣስርዎ ከዓ ኣዘዘ መን ምዃኑ እንታይ ከም ዝገበረ እውን ሓተተ እቶም ህዝቢ ዓዊሎም ገሊኦም ከምዚ ገሊኦም እውን ከምቲ ይብሉ ነበሩ ብምኽንያት እቲ ጭራሕ ምራሕ ርግፅ ምፍላጥ ምስኣነ ከዓ ናብ ሰፈር ወተሃደራት ከብፅሕዎ ኣዘዘ ጳውሎስ ኣብቲ መደያይቦ ምስ በፅሐ እቲ ህዝቢ ኣዝዩ ስለ ዝነደረ እቶም ወተሃደራት ተሰከምዎ ንየው በሎ ኢሉ እናጨደረ ድማ ብዙሕ ህዝቢ ይስዕቦ ነበረ ናብቲ ሰፈር ወተሃደራት ከእትዎ ምስ ደለዩ ድማ ጳውሎስ ነቲ ሓለቓ ሽሕ ክዛረበካ ዶ ትፈቕደለ ኢኻ በሎ ንሱ ከዓ ቋንቋ ግሪክ ዶ ትፈልጥ ኢኻ ቅድሚ ሕጂ 4,000 ቀተልቲ ነፍሲ ናብ በረኻ ዘውፃኻ ግብፃዊ ንስኻ ደይኮንካን በሎ ጳውሎስ ግና ኣነስ ኣይሁዳዊ ሰብኣይ በዓል ጠርቴስ ናይ ቅልቅያ ወዲ እታ ስመይቲ ከተማ እየ ንህዝቢ ክዛረብ ክትፈቕደለይ እልምነካ ኣለኹ በለ ሽዑ ጳውሎስ ምስ ተፈቕደሉ ኣብቲ መደያይቦ ደው ኢሉ ነቶም ህዝቢ ብኢዱ ኣመልከቶም ጸጥ ምስ በሉ ከዓ ብቋንቋ ዕብራይስጢ ከም ዝስዕብ እናበለ ተዛረቦም Acts chapter 21, verses 31 up to the end. Now they were seeking to kill him. News came to the commander of the garrison that all Jerusalem was in an uproar. He immediately took soldiers and centurions and ran down to them. And when they saw the commander and the soldiers, they stopped beating Paul. Then the commander came near and took him and commanded him to be bound with 2 chains. And he asked who he was and what he had done. And some among the multitude cried out on one thing and some on another. So when he could not ascertain the truth because of the tumult, commanded him to be taken into the barricades. When he reached the stairs, he had to be carried by the soldiers because of the violence of the mob. For the multitude of the people followed after, crying out, "Away with him!" Then, as Paul was about to be led into the barricades, he said to the commander, "May I speak to you?" He replied, "Can you speak Greek? Are you not?" The Egyptian who some time ago stirred up a rebellion and led 4,000 assassins out into the wilderness. But Paul said, "I am a Jew from Tarsus in Sicilia, citizen of Nomen city, and I implore you permit me to speak to the people." So when he had given him permission, Paul stood on the stairs and motioned with his hand to the people, and when there were great silence, he spoke to them in Hebrew language, saying,
ናይ እግዚአብሔር ቃል መልዓበየ ተላዓለ ድማ ቅዱሳ ብዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ ድማ በዝሑ ቅዱስ እግዚአብሔር አምላኽና መስዋዕት ቦን አብርሃም ዝቕበልካ ኣብ ክንዲ ይስሐቅ ወዱ በጃኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡውን መስዋዕትና ነዚ መዓዛ ዕጣንና እንትቐበል ኣብ ክንዱ ድማ ብዝሕሳልኻ ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና መፍቀረ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና بدستان بحقوسن كنا قلقل أبقعنا سلام لكلكم مثل منفسكم او قويتا خوسن كساوسن علم نهاوريا قبعي زغنت حان تغرش بيتكرشان كاخذ ذكران لمن اللونا አሜን። ጎይታ ያረበልና ኦ ጎይታ ነብዚ አቦና ብነንጠን የሳዕርፈ መንግስተ ሰማያት ድማ ምጻድቃን ኣሕድሮ ሓላው ከምዚ ይብለና ባጊዕ ከይንኸውን መንጣል ተቑላ ከይበታትነና ካባና ዝተፈልዩ መናፍቃን ከይሳለቁልና ብክንድኡ ርህሩሕ ሓለዋ ኣብ መንበሩ ኣንብረልና ጎይታ ይቕረበለልና አሜን። ጎይታ ያረበልና ኦ ጎይታ ንማሕበርና ዘክሮ መንባሮኮም ቅድስን ብዝም ዝኾነት ብዘይ ምስንኻልን ብዘይ ምቁራዝን ፈቓድካ ከገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ግበሮም ኦ ጎይታ ንዓናን ኣገልገልትኻ ብድሕሪና ንዝመጽእ ትውልድ ፀጋሃብ ክሳብ መወዳእታ ዓለም እውን መዋእልሃ አሜን። ጎይታ ይቕረበለና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ክና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ بحد ودخا مسغانا سلطان مسؤون منفس قدسن بو زلكا لهم كل ساعة نزل عالم عالم دحنات من الكي قبل استملاخ قدس كل جزية دنكل سوان كولايت أملاخ أد كريستوس دسي بالكي حاجاتنا حد قلنا صلتنا نبلع لنا فقر ودخ عرقلنا بحاجينا جل برهان زغنا كريستوس أملاخنا زولد كلنا دسي بالكي دنقل نفساتنا معرض قبلنا حتياتنا حد قلنا نبقوي تعلم من لنا آمين دنقل مريم قدس النسيت ولايت أملاخ داسي بالكي بحاكيم انت دك سبت لمني حاجاتنا حد قلنا نبقرسوس ودخل من لنا آمين بحاكي نقس زغانكي او نسيت دنقل داسي بالكي او نايبا
ባህሪና ዝብክሕቲ ዝኾንኪ ደስ ይበልኪ ደስ ይበልኪ አማኑኤል አምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ካድገልና ክትዝክርልና ልምነክሎና ካብ ቅድስት ድንግል ማርያም ዝተወልደ ጎይታ ይቅረበለና
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ወጎይታ ይቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንሥእ ብምስጋና ናብ ሰማይ ዝዓርግ ኣብ የማነ ኣቦ ዝተቐመጠ ንሕያዋንን ንሙታንን ክበርከም ብሓድሽ ክመጽእ እዩ ወጎይታ ይቕረበለና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ሎሚን ኩሉ ሳዕን ዘላለም ዓለም ኣሜን ኣሜን ይኹን ይኹነና ቅዱስ ስሉስ እግዚአብሔር ሕያው ተሳልአነ ጸጋ ዘእግዚአብሔር ያሃሉ መስለክሙ ሰብሖ ለአምላክነ አጽንዑ ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማንከብ ጻልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅኡ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንፀንዕ እምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንጽሔ ብሕማም ተታሕዙ መዕወይ ንፀማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቐ ብርሃን ዝፈጠረ ዘይዓረብ ፀሓይ ዘይጠፍ መብራት እዩ ኩሉ ሳዕ ኣብ ልዕሊ ቅዱሳን ንዘብሪ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንብድሓን ተወሊድካ ነብዚ መለስካ ንስኻኻ ንኩሉ ተገለጽካ ነብዚ መለስካ ድማ ንስኻኻ ንኩሉ ድማ በብዘድልያ ቀደም ካሓለኻ ንመላእኽ ዝፈጠርካ በኩሉ ገጽ ዓለም ንምድር ዝፈጠርካያ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣለና
ቅዱስ ምስጋና ንሳልሳይ ጊዜና በኻነ ቀርባለሁና ዘይልወጥናት ከእምነት ሃብካና ቦኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም ባእኻ ዝኣምኑ ቕኑሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላብ መንፈስ ክንረግስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾይንካ ድማ ዓረግካና ጎይታ ነዞም ዝልሙንኻ ስምዓዮም ጎይታ እዞም እንልምነካ ይንከሰስ ኣብ ግዜ ክሲ ኣብ ልዕሊ ጸላእ ይንዓወት ሃበና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለት ሃፀናነ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካ አንጽእ ንዓንሷ ለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ንኹልና ጸግዕ ኹነና ስመለከ እግዚኦ ኣምላክነ መንግሥት ብሩኽ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅርበለልና መስዋዕትና ዕጣንና መዝሙርና ጸሎትና ሁሉ አምላክና ንስኻ ተቀበለልና ንስኻ ትሪኦ ንስኻ ተቀበሎ ንስኻ ተኸብረሉ ንሕና ድማ አምላክና ከምዛ አምድራዊት ቤትካ ኮይና መስዋዕት ነቅርብ ዘለና ኣብ ሰማያዊት መንግስትኻ ድማ መስዋዕትና ተቀቢልካ ክፍል ክህልወና ስኻ ሓግዘና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣብ ሕማም ዘለዉ ፈውሰልና ብሓዘን ዘለዉ ጸናንዓልና ተጨኒቆም ዘለዉ ርህወሎም ጠምዮም ጸምዮም ዘለዉ ኣምላኽና ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ብስጋ ብነፍሲ ተኣሲሮም ንዘለዉ ኣብ ጎዳጉዲ ንዘለዉ ኣምላኽና መቑሖም ሰርካ ሰንሰለቶም በቲካ ሓራው ጻኣልና ነቶም ኣብ ጭንቂ ኣብ መከራ ኣብ እህታ ኣብ ስቃይ ኣብ ኢድ ገፋዕትን ወዲቆም ዘለዉ ድማ እግዚአብሔር ኣምላኽና ንስኻ ዘይብሉ ቦታ ያለን ሓራው ጻኣልና ዝወፈሩ ድሓን የትወልና ዝገሹ ድሓን መለሰልና ወሊድና ንዕብዮም ዘለና ኩሎም ድማ ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ኣምላኽና እዚ ቐንያት እዚ ስደትካን ስደት ኣዴኻን እናዘከርና እነስተንትነሉ እሞ ንዓና ድማ ከምቲ ንስደትካ መወዳእታኻ መወዳእታ ዝገበርካሉ ናብ ቦታኻ እውን ተመለስካሉ ንሕና ድማ ኣምላኽና ንስደትና መወዳእታ ግበረልና ናይ ግዜ ናይ ስደት ግዜ ኣክል በለና ካብ ቤትካ ተሰዲድና ዝረሓቕና ናብ ቤትካ ምለሰና ነብሳታ ኣግብርቲ በረኸት ኣዴና ቅድስት ድንግል ማርያም ክፈለና ነብሳታ ኣግብርቲ ቋይማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓረግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበረ ፈተና ኣይተትወና መንግሥትን ሓይልን ክብርን ለዘለዓለም ናትካ እሞ ኣሜን ወዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግድኺ ስጋኹን ድንግድኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ንፀብርኽቲኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወበትት ደስ ይበልኪ ኃጢአትና ንሓድገልና ነፍቶ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ
ይበልኪ ደስ ይበልኪ ደስ ይበልኪ ጸሊልና ለምንልና ኢየሱስ ክርስቶስ አድገልና ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይኹን ሎሙን ኩሉ ሰዓን ዘለዓለም ዓለም አሜን። ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን እዚ ንስኻትኩም ትርእይዎ ዘለኹም ክርዩ ብዙሓት ነቢያትን ጻድቃንን ደለዩ ግናኻ ይረኣዩን እዚ ንስኻትኩም ሰምዕዎ ዘለኹም ክሰምዑ እውን ደለዩ ግናኻ ይሰምዑን ናታትኩም ግና ዘርእያ ዘለዋ ዓይንትኹምን ሰምዓ ዘለዋ ይዛንኩምን ብፃዕን እዮም ዝበልካዮም ንዓና እውን ብጸሎት ቅዱሳን ክንሰምዕን ክንዓይን ብቑዓት ግበረና ካባኻ ንደልዮ ክንረክብ ኣብ ንጸልየሉን ንልምነሉን ግዜ ክንዘክሮም ዘክሩናን ዝበሉና ዘክር እግዚአብሔር ኣምላኽና ብሞት ዝቐደሙና ኣዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሰዓርያም ነቐርብ ኣሎና ንዘለኣለም ዓለም بيتك كم وين السمور بسد سرحة بيتك فريت أماك تسيسي بزوعة
መንፈሳዊ በረከት ንኩልና ይባርከና ይቀድሰና ናብ ቅድስ ቤተ ክርስቲያን ምእታውና ኩሉ ሰዓት ብፍርሃትን ምንቅጥቃጥን ዘገልግልዎ በብግዚኡን ሰዓቱን ዘመስግንዎ መላእክቲ ሕብረት ዘለዎ ይግበረልና ሎሚ ኩሉ ሰዓት ንዘለኣለመ እግዚአብሔር አምላኽና መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ሕማምን ክሕውዩ ካብ ዓለም ኣቐዲሙ ሕቡእ ዝነበረ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናና ናይ ዓይንቲ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረልና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30-60 ሰናይ ፍረ ኣብ ሂወትና ክንፈሪ ባረኸና ናይ ህዝብኻ በሳኽ ትሓድግ መንግስቲ ሰማያት እውን እተዳለወና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ጎይታና ኢየሱስ ክርስቶስ እውን ብሩኽ እዩ መንፈስ ቅዱስ ጰራቅሊጦስ እውን ብሩኽ እዩ መንፈስ ቅዱስ አመስግንዎ ወንጌል እግዚአብሔር ምስለ ኩልክሙ ቅዱስ
አማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር بمنفسك امرحنا وحيلك دقفنا سمعت طرح ديكونا دما سمعنا نقبر تنبب قال كان عنا مخانو تردينا بمنفسك نعاب يلو ناب سماي كنت متلو مقد خاقم حزلو سخ حقزنا بركة الدين قدس رنقل مريم كفلنا نفسات أكبرتي قائماتك ولد عمانيئة تسفى مريم تكل مريم يعيقوب قبر እግዚአብሔር ولدت ميكايل نفس كلهم سمعتات إرترانا نفس عرفتها بلنا بحزن ذلو كلهم دما مستننا عخبا خاي مسخص أنا نعلنا كم تنهواري زمهر كايو أب سماعات نبر ربنا سمك يكدس من كسخات تمسا فاتك غمتا بسماعكم ودما مدريخون علة انقرانا لو محبنا احنا نزبدلنا بدلوكم زحرقنا لو مدلنا وسنا حدقلنا كوفار احنا ننبرا فتنا يتدون من قصدنا عيلة قبل نزل عالمنا تخيم مؤمن وعدينا بسنقل مريم من قدس قبل الملاك سلام لك اللخوب عنا خدن قليخي بسقاهم دنقليخي هدك زيادة بيتا سراوي سلام لك اللخو نسخة ونسبر غديقي فرما حسنكم برغي وملت تسقى እግዚአብሔር مساقي وفتت دسي بلكي حاجاتنا راحت قلنا نفتو دخيس كرسوس من تانا معرض من النامين نوا وانجيل منقس وصلكو زعوفني عوفيكوك ويدياكم انت السمايات قريبا يا مؤمن تنسون إذا قالنا يقويتانان أملاخنان مدحنينان يسوس كريستوسيو نخبر منقستو مسقانا يخون آمين وانجيل يوحنس معراف سلسته خفقدي 25 كسافز آمين شعو أب منقودك أمزامرت يوحنسن حدا أيهوداون بزعوا سرعات محساب كركر تلعله نبي يوحنس مسيوم كا ممهر اتي اب معدو يوردانوس مسخاز نبره نسخاون زمسكر كالو انه نسو يتمقالو كلهم كان ابو يخدو الله بلو يوحنس كامليسو خمزنا بلا ملسه سب كاب سماي انت زيت وهبو حنتكو خقبلاي كلن ايو انا قدمي وستلاخكو انبر كريستوس ايكون كن كم زبلكو نسخاتكم بعلاتكم مسكريهم اتي مرعات زلاتو نسو مرعاو ايو اتدو إلو نعو سمعو عرك مرعاو قنا بدمس اتمرعاوي ازيو يحقوس دقيم حقوسي انه تفلسما نسو خلعل انا ختحتي قبا اتي كابل علي زمتس نسو لعلو كله ايو اتخاب مدرز وخنا مدراوي ايو ناي مدرون يزارب اتخاب سماي زمتس اقنا نسو لعلو كله ايو نتي مسكرو خا زقبلو يلبون انبر نسوس اتزرعيون زسمعون ايو زمسكر اتي نمسكرو استقبل اقنا املاح حق انيا خمزخونا يرقاقز
أملاخ منفسو سفيرو أيهبن إيمو إت أملاخ زلاخو نسو الأملاخ إيو زنقر أبون ودو يفكر أيو كل نجر كا أب إيدو هابو إتبود زأمن نايزل عالم هيوت هالو إتبود زأمن جنا وطعم لخدا أبو ينبرمبر نهيوت أي كريان إيو بود زأمن نايزل عالم هيوت هالو قدامي هو أملاخنا بزيت مرمر سب بمفكاركا بحد ودخا استفى بقينا بخ ملسنا بعلم سدد كايو او ممهرنا نابز مفرح قربان نزاب نقربو لغيزي بحدياتنا نحريت كين ملسنا بخان لمنا لنا بمحرت كامبر بقدسنا نمك حيكونا او نزاب بحرينا زفت خيا مفكر سب دقي منا خبر رايخان لمنن ندلنا لنا نعنا نمدحان زقبر كايو إز مسوات زي نعنا نأقل تخان كلهم هزب خام فرار دايو خننا نمدحنا نمدمساس بدلنا بنزال نسرحنا يو مسس رين سدال ويخون او ابن ودين منفس قدسن نقدس سمكا خبر المسقانان يخون لو من كل ساعة نزل عالم على እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ካብራይኻን ለምን እንደልናሉና አው ጎይታ ኻወሰን ክሳዕ ወሰን ዓለም ዘላን ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ካዘክ
እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ምእንቲ ነብሲ አቡነ እንጠንዮስ ንልምኖ ኣለና ነብሶ ምስ ቅዱሳኑ ክዕርፍ ንዓና ድማ ኣብ ክንዱ ሕያዋይ ርህሩህ መራሒ ክሰደልና ምን ኩሉ ሕሉ ዝሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ የር ዋቃብ ዲበ መንበሩ ዘሃገር አባየ ኤርትራ ወዲበ ርእሰ ሃገር አበዊእና ብፁዓን ጳጳሳቲና አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ንዛሕዝ እግዚአብሔር አቦ ጐይታናን መድሓኒናን ኢየሱስ ክርስቶስ ልምናሎና መፍቀሪ ሰብ ካብ ርራይኻን ልምን እንደልናሎና ኦ ጐይታ ንማሕበርና ዘክር እሞ ባርኮ ክልኻል ቅድስነትን ፈቃድካ ከገብሩናትካ ክኾኑ ጸጋኻ ሃቦም ቤት ጸሎትን ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሕሪት ንዝመፁ ንዘለዓለም ሰናይ መዋዕልሃ ተንስዚኦ አምላክየ ወይዘረውፀረከ ወይጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስመከ ኦ ጐይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ጸሎ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻን ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም አሜን ባህዱ አምላክ ማሪ ኩሉ ፍጥረት
ጎይታና ናብርሃና መድኃኒና ኢየሱስ ክርስቶስ አቀዲምና ከምዘናገርና ህላዊ ምክንያ ስለዘይብሉ ብኩሉ ዘመናት ዘለዉ እምበር መጀመርታን ፍጥምታን የብሉን ዘይተፍ ብርሃን ኣለዎ ናብ ቅርብ ዝብል የልዎን ክልተ ይኮነን ሰለስተ ሆነ ኣይኮነን ኣይወሰኾን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣብኡ ንጎይታና ንመድሓኒና ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ዳሕረዋይ ዘመን ሰብ ክኸውን ዝፈቐደ ብዘይዘረ ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣት ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ስጋ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተበሊሰንሰ ናብ ዝለኣኾ ኣቡ ናብ ሰማያት ዓረገ ብየማን ሓይሊ ተቐመጠ ኣብ ከባቢ ሰለጠ ንዓለሙ ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ስጋ ህይወት ነብዚ ግና ብኩሉ ቅድስቲ ንጽሕትን እያ ንሕና ስመውስጎ ንጹህ ከም ዝኾነ ምውላዱ ዝኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳም ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምዛ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕና ኣስባኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶም ንጽየፍ ከምኡውን ጻድቃንን ሓጥኣን ትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምናኻ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ዘርወ እሰይ ዝተወልደ እግዚኣብሔር ኢየሱስ ክርስቶስ እዩ ስልጣኑ ናይ ባህሪ እዩ ንዕኡ ክብርን ምስጋናን ዕብየትን ባርኮትን ውዳሴን ማህልየትን ይኹን ሎምን ኩሉ ሰዓት ንዘለዓለመ ዓለም ክርስቶስ ዘሰረጸ ይሁዳውን ዘርወ እሰይ ዘስልጣኑ ቁርባን ይቀበል ንጹህ ዘይኮነ ግና ኣይቀበል ሰይጣንን ሰራዊቱን ሰዳለው መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ ከዓ ዝሙትን ካልእ ሓሳብን ዘለዎ ኣይቕረን ኢደይ ካብ ስጋዊ ርስሓት ከም ዘንጻኽኹም ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕልናን ቂምን ቅንኣትን ስጋዊ ፍትወትና ርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማያት ዝወረድካ ምስ ሰማያውያንን ምድራውያን ሰላም ዝገበርካ ንስኻ ምስጋናን ዘላለም ዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ
ኩልክሙ ምስለ መንፈስከ ዘለዓለም ዘላኮ ለሰብ እንበለ ሙስና ናይ ዘለዓለም ዓብይ እግዚአብሔር ንሰብ ብዘይጥፋእ ዝፈጠርካዮ ቀደም ቅና ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ጎይታናን መድሓኒትናን ኢየሱስ ክርስቶስ ዘጥፋእኻ ካብ ሰማያ ዝተረኸበ ሰላምካ ብኩላ ምድሪ መላእኻያ ናይ ሰማያ ሰራዊት በኣ ከምዚ እናበሉ የመስጉንኻ ስብሃት ለእግዚአብሔር በሰማያት ሰላም በምድር ስምረቱ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን ህንፃሃና ካብ ኩሉ ቂመን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምፅእ ምዝካር ከይና ንፃሃና ንኩልና እውን ብመንፈሳዊ መሰዓም ንሓድሕድና ክንሰዓም ድልዋት ግበረና ቅድስት እንተ ይእቲ እንበለ ሞት ሰማያዊት በኢየሱስ ክርስቶስ እግዚእነ ዘቦቱ ለከ ምስሌው ወምስለ ቅዱስ መንፈስ ስብሃት ወይሂዝ ይእዜኒ ወዘልፈኒ ወለዓለመ ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቁር ወዳስ ምስ ነብሲ ብፁዕ ሊቀ ጳጳስና አቡነ እንጠኒዮስ ነብሱ ክዕርፍን ምስ ብፁዕ ጳጳስና አቡነ መቃርዮስን ምስ ብፁዕ ጳጳስና አቡነ ሽኖዳን ምስ ኩልና ህዝበ ክርስቲያንን ይኹን ሃገርና ኤርትራ ብረድኤትን በረኸትን ይሓልወልና ንዘላለም ዓለም አሜን። እግዚአብሔር ምስለ ኩልክሙ
ለአምላክነ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈረ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነናይ ማርያም ቅዳሴ ነገር بمبزح يكونن بموحد أنا نايدنقل وداسي أنقر بمنوح قال مزنقع بزلو وزي كونن تايدا قال بمحسار أنا نايدنقل عبيت أنقر لومي بزعلة زياب كد مزقر مستير أب كد مزق قربان معدن بتحتنان بفقر نغوان بمنفسهم زلو خصوصات كابو طعمو زي كلو بحق قرباني خم تقدم وتابوتات بدن بقيعنا رحن لا من زنبر ايكونن انتايدا حويو نتوم فقادو زقبرو قنعات لبي زرحن حويو نتوم سمو حدو عم سقنا زبالا حويو بحر يوم ساتوين زغونو شروبيلن سرافيلن كتنكي وزي كولو بحكي حويو مريم أمانو بالعي حكن أمانو مستهيوتن زغنا سلز ولد كلنا من تزي نفكركن عبيكن سوا عابتها وريات زغنكم بمنبار إيد سشمكم أبوتات ناب እግዚአብሔር ከተማሉና ተቀበልናኩም አለና በዘመንና ድማ ና ብፁዕ አቦና አቡነ መቃ አንጦኒዮስን እግዚአብሔር ከማሉልና ነዞምኔ ዓባይ ሃገር ሰሊቃና ጳጳሳት አባ አንጦኒዮስ ነብሱ ዕርፍን አብረት ከተማና ሰሸማ አባ መቃርዮስን አባ ሽኖዳን ተቀበልና የማሉና ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስና አባና ለአኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ግብረልና እምነት ቅዱስ ስላሴ ኢኻ እውን ክሳዕ መወዳእ እሳት ስንፋስ ፈጽመልና ኦጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም ብሰላም ምጥዕናን እናቦቶኦም ምለሶም ንፋሳት ሰማያትን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ከን ነገር ክሓዝሉ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ወልደ ኣማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ
بمصحفتن بابات باقحو بيت مقدس نزحالي بارخ وكريستوس أملاخنا محراتنا مركابا بزمسانا تأكبهم دلو كلهم رح لما بقد مفرهن مدنقص المنبر كامصوات نزب قربلك كلهم تقبل اللهم نتج أنك السبنات كل حقوس بسونو ما أسرت التأثرون أبسداتنا أمركون زلوون بمرين مجزعة تتحزن أو أملاخنا بمحرات كادحنهم وما مرنا يسوع كريستوس نبا خاب إن نسأل الله جزيا كن ذكرهم نزعزنا كلهم أب سماوات من قصها ذكرهم نعين حتياتنا باريخ ذكرني أوقيتا حزبك أدحن رسخا ومبارك نزل على محل ومن عبيوم ما هارو مغزيو وتسألو أمو لاليكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን أمالاريد نزياتهم من كل من قد قال حقي نزمروا لكنا باسات بسكوبوسات كساوس دياقونات النفس كلهم من تخيرفنا ودقا أمالدين نقصات مكوان انت مسافة نسب سلطان ورازوتن دناقلن من نقصاتنا ابتامات انتقان عبين اشتون رد أزي بلو زختامات سدتنياتاتن مساخينن أمالدي أقدمهم كاب ما حبر بيت كريستيان زعرفوا كلهم حزب كريستيان أمالدي بحلف خانزم أبزابو تازي أزموت فوتسم عرف تخبهم نسختكي كأمالدي سمعوا تاسماي تاتابس سميلو كل بوتا أبوتا بروخات ساركان أبوتا تقان ملاغتن أبوتا أب كل بوتا نسخ رستيخي سم كدما بكزيابي هرسلتونيو إلا تنبرو ጸጋ ዝመልአኪ ኦፍሲ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ፍርሃት እግዚኣብሔር እንተንስ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መርክዕ ኣለኪ ውስተ ጽባእ እግዚአብሔር አብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣስተንፈሳ ጨነወ ከማኺ ዝበለ ኣይረኣየን መኣዛ ኽፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ከዓ ናባኺ ለኣኸ ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ቅዱስ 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 እግዚአብሔር ምስጋና ዝመልአክ ድንግል ብመንን ብናይ መን ምሳለን ክንምስለኪ ኢና ኣማኒኤል ዘይምርመር ኣላብሳ ስጋ ኸባኺ ዝለበሰ ማእለማ ንስኺ ኢኺ ቆጥኑ ካብ ጥንቲ ስጋ ኣዳም ዝገበረ ፈኣሙ ከዓ ስጋኡ እዩ መወርወሪኡ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚኡ መንፈስ ቅዱስ እዩ ነዚ ነገር እዚ ክንደይ እጹብ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ዝኾንኪ ብኣኺ ተሳገሩ ካብ ምድሪ ናብ ሰማይ መድያይቦ ዝኾንኪ መሳልል መጀመርታ ኩሉ ፍጥረት ብኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፍኡ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱ ንሴት ህያውነቱ ንስኺ ኢኺ ንሄኖክ ምግባሩ ንኖ ካብ ክፉእ ኣይሂ ዘድሓንክላ መርከብ ንስኺ ኢኺ
نسيم كفلي مراقو نسخيخي أبراهام تسفا سدتوني سغمازو مسال اليعقوب نسخيخي نيوسيف مس أنا نعيتو نسخيخي ناي موسى سلات ناي سينا عصباتوس نسخيخي أب لبس أرون زنبرت أنا تسأل كم بحدش زبقلة زعنببة زفرية بتري نسخيخي نا إياس حاولت مسكر ناي جريونس أمر نسخيخي ناي ساميل كرن غبئي شتو مداي نسخيخي السيبا استمك حسور نسخيخي سرق اللامين هذا مسون قداويد أخليل سلومون نسخيخي زت حسرة تخلن زت عصوات علامين نسخيخي نا إلياس مسوب ورك نسخيخي قراع إلسا نسخيخي إساياس إنسي مسدنقل الناس تنبيلكي نسخيخي دانييل بزيرو كابي كم اتولي زتنبيلكي نسخيخي فاران تبهلنا إنبا قوم إنبا نسخيخي ناي هزكيل عصوتي مبراقاويت أفدقين نسخيخي ناي بيتليهم موسى حقين ناي ميكياس مدري إفراتان نسخيخي ناي سيلوندوس انسيتي هيود نسخيخي نناهم هيود كسلو نسخيخي ناي زكارياس فسحا نسخيخي ناي ميلكياس نسهت أدراج نسخيخي ودنقل تنبيد نبيات مسالي مقوس حواريات نسخيخي سماتا تاديوم نملاغ تحبتهم ليتن معلتن أب أفدقيان نزنقحو دناقل منوكسات ورازتن ممكحيتهم نسخيخي ودنقل مع الفتوات بحاتيات تسأنس كنتاي دقام كابهنان ياكبين بحقا وركابي اخذ تولدكي ودنقل بقدسنان بنسهنان دقام أبيت مقدس نبر كمبر كمتن كسادن زق زفا والد إبراويان بس أودتي زعبخي أيكون كن أودنقل كاب سمايا سمايا زبسل حبستي دأمبر مدراوي حبستي أيتمقب كن أودنقل كاب سمايا سمايا استغد حسمايا ومستنبر مدراو مستاي ستخن أودنقل بقدسنان نتسهنان دقا تسرقو خنبر كمبر كمتن كدميئنن دحريئنن زغنا أنسترس حاتت تفلت أيكون كن كدميخن دحريخن زغنا أنسترس حات اتفلت أيكون كن أودنقل كهناتن لكانا كهناتن ودسوخي خمس تبهلا ملاقت السماي دابس حخنبر متاللت أقواز أيزن أقوعخن أودنقل كومو سلزوخنا بنسهنا حلوة كدا أيوسيف تحاس إخي إمبر نمك إرراب أيكونن እግዚአብሔር አብ ንጽህና خمس رأي جبريل زبها البرهانا وملأخنا بخل أخا منفس قدوس نبخ خمسيو حيلو لعل كسلكي يدما بلكي أكلا وقالك كاب حقف أبو خيت فلي نبخ مسأ زي وسن كنسو سنسكيو كاب لعل الناو كي قدلا كاب مدرون كي توسخو أما هسن كحدرا ملكي وي ممرمر زي بلو إسات ملكوت أبكر سخ حدرا باركس مدراوي حوي كن مسلو قبو أيكونن كما يسي حوي متأنن أكلن ألو ملكوت قنا خندزي أكل نزوني مسل كبهالاي كالني ملكوت كم صحين ورحن كبي كم سب وسن متأن يبلو ننتايدا حلنا سب أمرو ملاقتن كبس حزيك الأب أريام زنبر إصوب دنك إيو نملكوت أب كلون بقلون ملأتن بار قودن قمتن لعلن تحتن يمانن سقامن يبلون نملكوت جزءاتو أب كلو أهجر ملؤي ينبر مزرقاحن مكابن يبلون نملكوت بعلة أفر بعل مسرت ينبر بلعلة أفر بتحت مسرت يبلون كم سنة بيتروس زر أيوم كلو أبيدو تحزيو بار ملكوت أوشت أزلو نجار مأنتي كالعلنا مدريدنن مدانن متحات رأسن يبلون ملكوت انقد عازر رأي اللوغس ان بدحريت زوسن اللو زبانن يبلون بنبل بالحوي زتشفن أيو نبل بالحو دما بعليو ملكوت سي نصهن صروين بروهن ايو اتزل آخا آب بهلوناو أبو خمزوخنا نأمن اتزتل آخا والدخا بهلوناو والد مخانو نأمن محوي منفس قدوسون بهلوناو منفس قدوس مخانو نأمن سلست سم حاد أملاخ إلنا نأمن أبراهام كابيسا كم زعبي يسها كم يعقوب كابي يعقوب كم زعبي نملكوتكم أيكونن أبو خودو أي عبين ودخب منفس قدوس أي عبين منفس قدوس كولد أين إسن
ወልድ ድማ ካብ ኣቡ ኣይንእስን እዩ ከምቲ ኣብርሃም ሕጊ ፍጥረት ንይስሓቅ ዝእዝዞ ይስሓቅ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ንወዲ ኣይእዝዞን እዩ ወዲ ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ እውን ማዕረ እዩ መለኮት ኣብ ወልድ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ አብን ወልድን መንፈስ ቅዱስን ይሓስቡ አብን ወልድን መንፈስ ቅዱስን ይዛረቡ አብን ወልድን መንፈስ ቅዱስን ይሰምሩ አብን ወልድን መንፈስ ቅዱስን ይመክሩ አብን ወልድ መንፈስ ቅዱስን ይነቡ አብን ወልድን መንፈስ ቅዱስን ይፈጽሙ አብን ወልድን መንፈስ ቅዱስን ይፈጥሩ አብን ወልድን መንፈስ ቅዱስን ያሰናድኡ አብን ወልድን መንፈስ ቅዱስን የተጥሑ አብን ወልድ መንፈስ ቅዱስን ይልእኹ አብን ወልድን መንፈስ ቅዱስን የሰልጥኑ አብን ወልድን መንፈስ ቅዱስን ይመስክሩ አብን ወልድን መንፈስ ቅዱስን ይስሕቡ አብን ወልድን መንፈስ ቅዱስን የላምዱ አብን ወልድን መንፈስ ቅዱስን ይምዕዱ አብን ወልድን መንፈስ ቅዱስን የንጽሁ አብን ወልድን መንፈስ ቅዱስን የጽርዩ አብን ወልድን መንፈስ ቅዱስን ይቅድሱ አብን ወልድን መንፈስ ቅዱስን የጽንዑ አብን ወልድን መንፈስ ቅዱስን የጥቡ አብን ወልድን መንፈስ ቅዱስን ይምህሩ አብን ወልድን መንፈስ ቅዱስን ይኽልሉ አብን ወልድን መንፈስ ቅዱስን የልብሱ አብን ወልድን መንፈስ ቅዱስን የመብሱ አብን ወልድን መንፈስ ቅዱስን ይነብሩ አብን ወልድን መንፈስ ቅዱስን ይፈርዱ አብን ወልድን መንፈስ ቅዱስን ይመርምሩ ብባህሪ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከምዝ ንኣመን ከምዝ እውን ንእመን ብኣካል ተሓወሰ ከይኸውን ከዓ ሰለስትነትን ሓድነትን ንፍለ ከም አብርሃምን ይስሐቅን ሰለስተ ማለትና ይኮንና እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እውን ኣይንብለን እንታይ ደኣ ሓደ ህላዊ ክንሱ ሰለስተ እዩ እንሆ እኩያት ኣይሁዶን ጉግያት እስማኤላውያንን ዘየሰውዑ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣሎና እንሆ ብዙሓት ኣማልክትን ብዙሓት ኣጋንንትን ዘምልኹ ኣረማውያን እውን ንርእዮም ኣሎና ንሕና ግና ቅኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ኣብ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ እውን ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘረሓቐ ሓደ በይኑ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ እውን ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ እውን ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን ጸሎተ ሃይማኖት እስኪ ናብቲ ናይ ነገርና እስኪ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገፁ ሓዊ እዩ ልብሲ ሓዊ እዩ ክዳና ሓዊ እዩ ከመ ከዘል ደደኪ ንስኺ ንእሽቶ ኣካሊኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን ዲ ወይስ ብሸነኽ ፀጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንፀባርቕ ቹርባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደሙኻን ጽበት ከርሲ ምስ ስፍሓት ብዘይርካብ ከም ንህቢ ካብ ቃል ዝተረኽበ ፅንሲ ምስ ድንግል ተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕንብስ ይደሊ ማዕበላት መሰወር ወድኺ ግና ከዓ የጋፍዖ ከም ብሓዱሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንኣየራት ክሳዕ መጠር ንብዕርብዖም እኳ ኣይበፅሐን ነዚ ክሓስብ ከለኹ ከዓ ሕልናይ ኣብ መንከብ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መዓዝናት ክነፍር ይደሊ ህልውና ፍጡራን ክርአን ዕምቆት ባሕርታት ክልክዕን
لعلنا سمايك فلتنا بكلون بكلون يزور قناخ عقم سينو نابتنا يقدم الله ونعو يملس انبعار لسان نبياتن حوارياتن متن عبيتن مودا زي قيل سلازقنا عبيتو أين مرامر معمقاتون أين التناغ زي دفر قرميو بعنا قنا تحطيو زي ركب العليو بعنا قنا ملك عباريا وسده زي تنكف حويو نحنا قنا رأنايون دحسسنايون مسوخا بلعنا انستنا نحجون كم ذنا بلنا نمسجن قدوس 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 እግዚአብሔር ጸባዖት ፍጹም ሙሉ ሰማያት ወምድር ቅዱሳተ ስብሐቲከ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታናት ተሰቕለ ኦጎይታ ይቅር በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊጡ ተንሥአ ብምስጋና ናብ ሰማይ ዝዓረገ ኣብ የማን ኣቦት ተቐመጠ ንህያዋን ሙታን ክፈርድ ከም ብሓድሽ ክመጽእ እዩ مسكان أوبيتا يقرب لنا مسكانا نأب مسكانا نول مسكانا منفس قدس يكون لومن كل ساعة نزل عالم عالم آمين آمين يكون لنا قدوس سلوسيا وزيابير يقرب لنا أودنجيل زبلع زفلفل كلنا زستون زفلفل كلنا أوه بسي إذا خاباخ الترخ بأمينا مكعبون زبالعوه واتن مدحان زهب إيو أوه بسي إذا خاباخ الترخ بزي إمنات كعبون زبالعوه زي حيا صنع حيال إمن أدماسي أوه صوا إذا خاباخ الترخ بأمينا مكعبون ساتيو طباب زقلسن هو زهبن إيو وصوا إذا خاباخ الترخ بزي إمنات كعبون ساتيو زي سكرن سنكل كل زبلن زودقن أبكن دحرقات حاتيات زوسخن إيو انبار سي انبار حجوين مسقانا نعاخا مسقانا نمقستخا مسقانا مسنطوح عطان نعرقر كالونا تذكر ክርስቶስ ወድህያው እግዚአብሔር ኩሉ ሰናይ ሃብቲ ኩሉ ፍጹም ዕድልን ካብወዩ ሰብ ኮነ ብጀካ ሓጢኣት ከዓ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማህረ ብኢድ ዮሃንስ ተጠምቀ በረኻ ተፈተነ ጠመየን ጸመአን ተኣምራት ገበረ በታ ነፍሱ ንሞት ሓሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን مسو خلو تفترتو خرداد زغنة يتحزى يهودا خامس آتم كله بزعبة حمامون شغلة الموتونا بسالسي معالتي بسقان بنفس عصم دمن كم تقدم زقبرو خوينو كم زتنسن دك مزامرتو ببزح تأمرتي عمل كتان ሽዑ ኢየሱስ ክርስቶስ ቅዱሳትን ብፁዓትን ካብ ርክሰት ንጹሓት ዝኾና ኣእዳው ብዝኾነ ኣእዳው ሕብስቲ ኣልዓለ ከመ ዝትብሎ ሰማይ ናበብኡ ቀንዒሉ ረአየ ንናይ ባህሪ ወላዲኡ ማለደ ንደቀ መዛሙርቱኻ ካብ ኩሉ ክፉእ ምንቲ ክሕልዎም ሓደራ ሃበ
ብሩኽ ክንሱ ባረኸ ቅዱስ ክንሱውን ቆረሰ ንደቀ መዛሙርቱ ሃቦም እዚ ሕብስቲ እዚ መንታኻትኩም ንበጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ በሎም ኣብ ጽዋውን ከምኡ ምስድሩ ኣመልከተ እዚ ጽዋ እዚ መንታኻትኩም ኩና ዘፍስሶ ደመ እዩ ውሰዱ ስተይ በሎም ክትገብርዎም ከለኹም ተስካር ሞተይ ክትዝክሩ ተስካር ትንሣኤ እውን ከተዘንትው ኢኹም ንዜኑ ሞተከ እግዚኦ ወትንሣኤከ ቅድስተ ንስየብሃከ ወንታምነከ ንስለከ ወናስተበክዓከ እግዚእነ ወአምላክነ ጎይታ ከምቲ ናይ ሽዑ ጊዜ ነዚ ሕብስ እዚ ባሪካን ቆሪስካን ሃ አሜን ኦ ጎይታ ከምቲ ናይ ሽዑ ጊዜ ነዚ ጽዋዕ እዚ ባሪካን ቀዲስካን ሃ አሜን ኦ ጎይታ ነዚ ናተይ ኣገልግሎት ድማ አንጽህን ሕረን ስመርን አሜን ኦ ጎይታ ነዚ ምሳይ ኣብዚ ምስጢር እዚ ዝረዳእኒ ዘሎ ካህን ንዑን ንዓይን ከምቲ ስጋኻ ዝገነዙ ዮሴፍን ኒቆዲሞስን ግበር አሜን ነዚ ከም ስርዓት ኣገልጋሊ ዘገልግል ዲያቆን እውን ናብቲ ዝለዓለ ንሕና ዝበፃሕናዮ ካልኣይ ማዕርግ ሲመት ክህነት ኣብፅሓዮ ከምቲ እስጢፋኖስ ከምቲ ህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘደነቐን ዘመስገነን ሙሉእ ጸጋን ጽድቅን ሞገስን ግበሮ አሜን ነዞም ኣብ ቅድስት ቤተ ክርስቲያንካ ምስጋናትን ዲያቆናትን ዓበይትና ኣሹን ዝተጋብኡ ህዝብኻ ድማ ንምቕባል ምስጢር ኣብቅዕ መሃር ዳኣ እምበር ኣይትፍረት አሜን እግዚኦ እግዚኦ
بكم حلو كابون زغبلون كلهم نيد العالم هيوت كخنهم حاد غير كهبو ما بزازياك منفس لكل كم مثل منفس
ዝጀመረን ኩሉ ዝፈጸመን ኩሉ ዝሓዘን ኩሉ እውን ዝጨበጠ እዩ ንዕኡ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋእስን ሓይልታትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክንሱ ካብ ኩሉ ገዛ ርእሱ ኣድከየ ሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስዕብዎ ብቐርኑ ዘይዋጋ ንዝሓርድዎ ኸ ክሳብ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቐስቱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ ኣብ ቅድሚ እዚ ሕብስ እዚ ዮሴፍ ሰሳየጣ ኣብ ውሽጣውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ ኣየ ጽዋዕ እዚ ሰብ ካብ ዘይኣተዎ ኣዳራሽ ዝወፀ እዩ ኣየ እዚ ካብ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላምኡን ሓደ እዩ መለኮት ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል እዚ ካብዚ ሕብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕቤትካ ምስ ትሕትናና ምስ ዕቤትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽና ኢኻ ክሳዕ ሞት ነዚ ቃል እዚ ንስማዕ ከመይ ንኽሰስ ብኡ ዝፍረደና ብኡ እንመሓር ብኡ እዩ ወልዲ ንምሕረትን ንፍርድን ካብ ሰማየ ሰማያት ከም ዝመፀ ከምኡ ከዓ እዚ ሕብስ እዚ ኸሳሲ እዩ ፈራዲ እዩ መሓሪ እውን እዩ ካብዚ መሰንበዲ ቃል ነብሲ ትፍራሕ ህዋሳት ይርዓድ ናይ ውሽጢ ማዕፁ ልቢ እውን ይሰበር እንሆ ዝመለከታዊ ሕብስ ዝተፈቲቱሎ እንሆ እውን እዚ ወሃብ ህይወት ዝኾነ ጽዋዕ ተዳልዩሎ ብቐዳምነት ርእስኩም መርምሩ ሰብነትኩም አንጽሁ እቲ ዝቕበል ከዓ ይምፃ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርስዕ እሞ ኣይረስዕ ነዚ ቁርባን እዚ ዘቃልል እንተሎ ይከልከል እምበር ኣይቁም ነዚ ሕብስ እዚ ከምቲ ትርእይዎ ምድራዊ ከምዚ ትርእይዎ ምድራዊ ሕብስቲ ይኮነን እንታይ ደኣ መለኮታዊ ሓዊ እዩ እዚ ሕብስ እዚ ዝቕበል ከመይ ዝበለ ኣፍ እዩ እዚ ሕብስ እዚ ዝሕየኽከ ከመይ ዝበለ ኣስናን እዩ ነዚ ሕብስ እዚ
ዝጸወርከ ከመይ ዝበለ ኸርሲዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና ይኹን በከመ ምሕረትከ አምላክነ ወኮበከ ማበሳነ ምሕረትከ አምላክነ ዋኮ በከመ አበሳነ ምሕረትከ አምላክነ ዋኮ በከመ አበሳነ ሰራዊተ መላእክት ወለመድኃኔ ዓለም ሰራዊተ ለመድኃኔ ይቀውሙ ቅድሜሁ ለመድኃኔ ልልዎ መድኃኔ ዓለም ሥጋሁ ወደሙ ለመድኃኔ ዓለም ጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ንግዝእ ኣሎና ንኩሉ እተትሕት ንስኻ ኢኻ እሞ ንዓኻ ርእስና ንትሕት ኣሎና ንኩሉ እተስግድ ንስኻ ኢኻ እሞ ናብኻ ንሰግድ ኣለና ንኩሉ እትገዝእ ንስኻ ስለ ዝኾንካ ንዓኻ ንግዝእ ኣሎና ንኩሉ ዝተሰወረ ትገልጽ ነቲ ግሉጽካ ትስውር ኣብ ውሽጢ ዝነበረት ተውፅእ ኣብ ግዳም ዝነበረት ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣብያቶም ስማ ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁፅሊ ነብስናን ስጋናን መንፈስናን ንትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ብርእስኻ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሸላፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ኸበካያ ምድሪ ዝኣሰርካዮ ብሰማይ ዝተኣስረ ኸውን እያ ምድሪ ዝፈታሕካዮ ድማ ብሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ኩኑ ሓጥን በለኛም ዝኾንኩ ብቓል ባርያኻውን ብፍልጠትን ብዘይፍልጠትን ተበደልዎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ኩኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖሞ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ
حدقلنا سريلنا نحسيلنا يقرب لنا እግዚአብሔር አምላክና ንስኻ ለዋ መፍቀር ሰቢኻሞ ወጎይታ ዝተፈትሐና ናጣዝ ወፃና እንግበረና ንኹሉ ዙኻን ፍትሐዮም ኃጢአተኛን ዝኾንኩን ዓይን አገልጋሊ ኻን ፍትሐኒ ወጎይታ ነብሳ አቡነ እንጠንዮ ሳዕረ ምስ ቅዱሳን ከዓርፎ ንዓና ናብ ክንዱ ሓላዊ ከም ዘብለና ባጊዕ ኸይንኸውን ናብ ክንዱ ሕያዋይ ጓሳን ኣብ መንበሩ አንበረልና አምላኽና መራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መላእዮም ወጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን መዘምራንን ደናግልን መነኮሳትን ረዳእን ጠዋርን ዘብለን ዘኽታማትን ሰቡትን አንስትን አረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለዉ ንጹኻን ኩሎም ዘክር ብእምነት ክርስቶስ አጽንዓዮም ነብሳት አግበርትከ ወአይማቲከ ወልደ አማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነብሰ ኩሎም ሰማዕታት ነብሶም ሙሳ አብርሃም ይስሐቅን ያዕቆብን አንበርና አናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻም መሓል ምጓዝና ድሕነና بخدتم برخصتم مسكحات لوت ሃይማኖት ምዛረማውያን ከም ጽምባራ ድሕነና ወጎይታ ጥበብን ኃይልን ልብን ምስተውዓልን አእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈጺምና ከም እንድሕር ግበረና ወጎይታ ፈቃድ ካን ድሌታን ኩሉ ሰዓት ንፍጽም ሃበና ስምናውን እስኩሎም ቅዱሳንን ሰማዕታትን መንግስተ ሰማያት መጽሐፈ ወጻፈልና በጎይታና ኢየሱስ ክርስቶስ መስሎንም መንፈስ ቅዱስ ምስጋና ስልጣን በዘለካ ለምን ኩሉ ሰዓት ዘላለም ዓለም አሜን ቅዱሳት ለቅዱሳን አሐዱ ቅዱስ አሐዱ مثل كلكم
ክርስቶስ እግዚኦ መሐረነ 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 ክርስቶስ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ የቕረበለሎም ካብ ኩሉ እከይ ሰውሮም ሓልዎም ዝቐደመ ኣበሶም ብሰላም ይቕረኤልካ ነብሶም በጃኹኖም
ናብ ቅድስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመገሱን ምሕረቱን ምስኡን መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሳዕን ንዘለዓለም ዓለም አሜን። ተንሥኡ ለጸሎት ተሳሃለነ ሰላም ለኩልክሙ መንፈስከ እዚ ብሓቂ ስጋ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ እዩ። ኣሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። አሜን። ኣአምን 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 ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ካብ ዝኾነት ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ሰናይ ምስክርነት ሰማይ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣአምን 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 እእመን እውን መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋ ሰማያዊ ኣቦኡ ምስ መሕወይ መንፈስ ቅዱስ ሎምን ኩሉ ሳዕን ዘለዓለም ዓለም አሜን። እንሆ ቀራንዮ ዝፈሰሰ ንጹህ ደም ወድኻ እንታይ ይጠርዓሎ እሞ ዝዛረብ ደም ናይ ባርያ ዘስተስሪቑ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ ኣብ ውሽጢ ልበይ ኣትዩ መንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ፍልኒ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይ ስጋይን ኣንቅጸለ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰውነተይ ክትሓድር ዝግባእኒ ኣይኮነን ኣነ ወዲዕካየ ኣብ ቅድሜኻ እውን ብፍጥራ ዝርአየ እሞ ብባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣስየን እየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለዝኾንካ ምንቲ ክቡር መስቀልካን መሕወይ ስለዝኾነ ሞትካን ካብ ሳልሰይቲ መዓልቲ ምንሳካን ኦ ጎይታ ካብ ኩሉ በደልን መርከብን ካብ ኩሉ ርክሰትን ንጽሓኒ ልምነካ ምጽነካ ኣለኹ ነዚ ስጋን ደምካ ምስ ተቐበልኩ መውቀስን መፍረድን ኣይኹነኒ መሓረኒ ዳይቕ በለለይ ኦ ህይወት ዓለም ብስርየት ሓጢኣተይ ቀነተይ ነፍሰይን ሃበኒ ብኽልተ ወገን ድንግል ዝኾነ ወላዲትካ ብናይ ዮሃንስ መጥምቕ ልመናን ብጸሎትን ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታት ጻድቃን ክሳዕ ዘለዓለም ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 66 ካብ ክፍሊ 9 ከም ብሓድሽ እዚ ፍጹም መምህር ዮሐንስ አፈወርቂ ኣብቲ ብዛዕባ ልደት ዝደረሶ ድርሳኑ ከም ዝበለ ከምቲ ወሓለ ስራሕ መሬት ዝሰርሓሉ ጥቕዊ መሬት እንተ ደኣ ረኺቡ ካብኡ ምልኩዕ ኣቕሓ ዝሰርሕ ጎይታና ድማ ከምኡ ነታ ቅድስቲ ድንግል እዚኣ ቅዱስ ስጋኣን ቅድስቲ ነፍሳን ምስ ረኸበ ክወሃዶ ነፍሲ ዘላ ቶ ስጋ ንባዕሉ ፈጠረ ከም ዝፈቐደ ካብ ድንግል ሰብ ፈጠረ ለበሶውን ተዋሂዱ ካኣ ሎሚ ተወልደ ጉድለት ህላዊኡ ኣይነዓቆን ኣይዓንቀፎን ነቲ ስጋ ምስ ተዋህዶ እውን ንዕኡ ጎደሎ ኣይገበሮን ሰብ ግና ንፈጣሪኡ ምስ ተዋህዶ ዓብ ክብሪ ረብሐ ስራሕ መሬት ተቐዲሙ ኣብ ኢዱ ፀብሪ ከይሓዘ ምስራሕ ከም ዘይጅምር ከምኡ ዝተሰብረ ኣቕሓ ድማ ዳግም ክፍጠር ኣይግበአን እዩ እዝስ ንፈጣሪኡ ደኣ ልብሲ ይኹን እንታይ ክብል እየ እንታይ ክዛረብ እየ ኣነስ ኣስተንክርን ኣደንቕን ኣለኹ እቲ ቅድሚ ዘመናት ዝነበረ ንእሽቶ ህፃን ኮነ እቲ ካብ ሰማያ ሰማያት ዝለዓለ ኣብ ልዑል መንበር ዝቕመጥ ኣብ መብልዕ ማል ደቀሰ እቲ ብዘይ ስጋ ዘይድህሰስ ሓደ በይኑ ዝነበረ ብኢድ ምድራውያን ተዳህሰሰ ነቲ ማእሰርቲ ሓጢኣት ዝበተኸ በጭርቕቲ ተጠቕለለ ከመይ ነዚ ፈቂድዎ እዩ ንሱ ግና ነቲ ክብሩ ዘጥፍእ ሰብ ናብ ክብሪ ክመልሶ ፈተወ ነቲ ጉሂነቱ ዝፈጠሮ ከዓ ጉሂነቱ ጎይትነቱ ከልብሶ ደለየ ነቲ ኣዳም ከም ሓደ ካባና ኮነ ዝበሎ ቃል ፀርፊ ድማ ስጋኡ ብምልባስ ክገልጾ ፈተወ ምእንቲ እዚ ኣነ ቃሉ ምእንቲ ክቅበል ኣብ ስጋይ ተዋህደ ስጋይ ከዓ ንዕኡ ተዋህዶ መንፈሱ ድማ ሃበኒ ኣነ ከዓ ሃብኩ ተቀበልኩ ድማ ንህይወት ዝረብሓሉ ድማ ኣፀናናዕኩ ንሱ ምእንቲ ከጽንዖ ንስጋይ ንባዕሉ ወሰደ ዘድሕነኒ መንፈስ ከዓ ሃበኒ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ወርድ መንፈስ ቅዱስ በላይለህብሱ ወይኑ ሰበይ ብርሃን ዘጋኑ ጸጋ መንፈስ ቅዱስ ለዛቲ ቅድስት ቤተ ክርስቲያን ወልዶሙ በቅጽል አባላተ ክርስቶስ ማይለጥበቡ እሱ ወመንክርች ሰላም ለክም ጻድቃን ወሰማዕት ለአለክም በዛቲ ዕለት መውያና ለማንተም በዘተግስ ጻድቅ መፈጣሪ በኩሉ ሰዓት ሰላም ለክም ጻድቃን ዛቲ ዕለት ኩልክም ዕዱዋን ሰባስማትክሙ ዛነ ሰማይ ዝክሩነ ጸሎትክሙ በእንተ ማርያም ሞተ ማይጸነ ለክርስቶስ ሥጋው እግዚኦ ክነኔ ካባ ለሀገር ወጽድቀከነ ለወልደ ሀገር ቤተክርስቲያን ህዝቦ ማረነ ክርስቶስ
መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ አሌለነ ማርያም ጸልዩ በእንቲአነ ወበእንተ ኩሎሙ ክርስቲያን እለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ጽዋዕከ ወለቀደስከ ቅዱስ ቅዱስ ቅዱስ
ቅዱስ ቅዱስ ቅዱስ ሁሉ ዘይምርመር እዚ ዘጋንደምን ብዘይኮነኒ ንህይወት ኮንኒ ሃብኒ ኣብ ክብረሃ መንቸከረን ናስፋፋን እናገብርኩ ድማ ምንቲ ናሃብ ክነብር ዝስመረካ ፍረ ሃብኒ በእምነት ኣቦይ ለይፀዋካ ምግስሃምን ንፀውዕ ስለዚ ኦ ጎይታ ስምካ ብና ይቀድስ ምግስሃብ ሃያለን ክንቡነት ቡነ ሃርሞ ምስጋና ንዓኻ ይኹን እስማ ሃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ ስብሐት ለዓለመ ዓለም እኮት እስማ ሃያል አንተ እስማ ሃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስማ ሃያል አንተ ወለከ ስብሐት ለዓለመ እኮት ወስቡሕ እስማ ሃያል አንተ ወለከ እኩት እስማ ሃያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ መንበር ዘሥጋ እንደምን ብዘይኮንኒ ንህይወት ኮንኒ ሃብኒ ኣብ ክብረኻ ምንቲ ክረን ናትካፋን እናገብርኩ ድማ ምንቲ ናሃ ክነብር ዝስመረካ ፍረ ሃብኒ በእምነት ኣቦይ ለፅዋካ ምግሳውን እፀውዕ ስለዚ ኦ ጎይታ ስምካ ብና ይቀድስ ንስኻ ሃያልን ምስጉንን ስቡሕን እሞ ንዘላለመ ናስዋን እስማ ሃያል አንተ ወለከ ስብሐት
ትኩት ወስቡህ ወለከ ስብሐት ለዓለመ ዓለም ወለከ ስብሐት ለዓለመ ዓለም እኩት ወስቡህ ማያን አንተ ወለከ ስብሐት ለዓለመ ዓለም እኩት ወስቡህ ማያለ አንተ ወለከ ስብሐት ለዓለመ ዓለም እኩት ማያለ አንተ እግዚአብሔር በቅዱሳኑ ዘብህዎ በጽና ኃይሉ ዘብህዎ በክህለቱ ዘብህዎ በከመ ብዝሃ ገዩ ዘብህዎ በቃለ ቀን ዘብህዎ በመዝሙር ዘብህዎ በከበሮ በትፍስሕ ዘብህዎ በአውታሩ በእንዚራ ዘብህዎ በጸናጽል ዘሰናይ ቃሉ ዘብህዎ በጸናጽሉ በይባሕ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወለመንፈስ ቅዱስ ለዓለሙ ለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲዮነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማሃፀን እንዘ ንሴብሖ ለእግዚአብሔር አምላክነ። ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለኣለምን አቡነ
እምስጋሁ ቅዱስ ወእም ደሙ ክቡር ለክርስቶስ አሌለከ ንጉሴ ኩሉ አሚረ ባርከከ ወሴብ ለስምከ ለዓለም ወለዓለም يدلون كما نساتف مستير كبرت وقدسه አፈይ ምስጋና እግዚአብሔር ይዛረብ ስጋ ዘለበሰ ድማ ንቅዱስ ስሙ ይመስገን ዘላለም ዓለም ህዝበ ክርስቲያን ከምዛ በዛዕለት እዚያ ዝተገባኹም ጎሞ ኣብ ቅዱስ ደብረ ጽዮን ኣብታ ኣብ ሰማያ ዘላ ሓራ ተውፅእ ኢየሩሳሌም የጋብእኩም ከምዚ ናይ ቅዳሴ ማርያም ቃል ቅዳሴ ሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ዓፀምቲ ዘጠልል ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጹ ኣሎ ኣብኡ ንጹህ ኣኽሊል ብሩህ ኣልባስ እውን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ሰርሖ ኣይኮነን ነበልባል ሓዊ ዝኾኑ ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣቶም ድማ ታቦዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነዝ ንጽህና ትሕትና ምስ ንጽህና ነጥሪ ኸመይ ነቢያት መንፈሶም ብመጻን እግዚአብሔር እዮሞ ገጽ በገጽ ሰራዮም እዮም ባርከስ ሞት ተልብስን ሲኦል ተውርድን ስለ ዝኾነት ብትዕቢትን ብጃህራን ኣይነጊ ስለዚ ከም ሃዋርያት ፍቕርን ለውሃትን ነጥሪ ኸመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ንማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዘወደሳ ከም ማርያም ትዕግስትን ኣርምሞን ናሓስ ሕጂ ድማ ጸጋ ንዝህብ እግዚአብሔር ኣምላኽና ንለምኖ ኩሉ ዝዝክር ዘይርስዕ ዘክሪኦ ድንግል እቲ ኸባኺ ኣብ ቤተልሔም ዝተወልዶም ውላድ ብኣጭረቕቲ ከም ዝተጠብለለን ብእዋን ቆረስ ትንፋስ ኣድግን ላሕመን ከም ዘማመቕዎን ኣዘክሪ ኦ ማርያም ብዘመን ሄሮድስ ካብ ሃገር ናብ ሃገር ምስኡ እናጐየኺ ምሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቑር ወድኺ ዝወሓዘ መሪር ንብዓት ኣዘክሪ ودنجل تأميتن سمن مكران حزنا كمو كل مسؤول بس حكي سبب أذكري غريت على أذكرنبر تفات هايخون محرد أذكرنبر معت هايخون نسأل كان أذكري نسأل كان نحات عند أذكري نسأل كان هايخون نرخصات أذكري نسوحات هايخون نرسوحات أذكري نسوحات هايخون حجي دمانا عابن نولن منفس قدسن حجي نزل عالمنا مسجنا ويزيني
ይሴብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለመ አሜን ይበሉ መላእክተ ሰማይ ዝበልዓናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ኣስማት ኩልና ድማ ኣብ መጽሓፍካ መጽሓፍ ሕይወት ዘጽሕፍ ግበረልና እቶም ሥጋኻ ዘይበልዓና ደምካ ዘይሰተና ዘለና ድማ ነቲ ዝሃብካና ዓድመ ብንስሓ ተሓፂብና ኣምላኽና ናብ ቅዱስ ሥጋኻ ናብ ክቡር ደምካ ክንበቓሉ ነዚ ግዜ ክንጥቀመሉ ሓይሊ ሃበና ነቲ እንድሕሪ ዝመልሰና ነቲ እንድሕሪ የክበልየ እናበለ ዘዘናግዓና ዲያብሎስ ትሕቲ መዓሙቕ የትወልና ቅዱስ እግዚአብሔር ኣምላኽና እታ ናይ ድሕነት ናይ ምሕረት መዓልቲ ሕጂ ኢልካዓኻ እሞ ነታ ዝሃብካና ሰዓትን መዓልትን ዘመንን ክንጥቀመላ ሕጂ እውን ሓይሊ ሃበና ንዓለም ሰላም ነዛብ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና ኣብ ሕማም ዘለው ፈውስኻ ኣብ ሓዘን ዘለው ምፅንናዕኻ ድራለ ስኢኖም ዘለው በረኸትካ ንኡስራት ድማ ምፍታሕካ ኣውጀሎም ነብሳታ ኣግብቲኳ ማቲከ ወልደ ኣማኑኤል ተስፋ ማርያም ተክለ ማርያም ያዕቆብ ገብረ እግዚአብሔር ወለተ ሚካኤል ነብሲ ኩሎም ሰማዕታት ኤርትራ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ንዕለትን ጌራና ሎሚ ሃበና ንሕና ዝበደሉና በደሎም ከም ዝሓደግና በደልና ናበሰና ይሕደገልና ካብ ክዋድሕንና እምበራ ፈተና ይታትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ካዴና ቅድስት ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ንሕልናኺ ድንግል ኢኺ ስጋኹን ድንግል ኢኺ ወደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበነስተ በረኽቲ ኢኺ ረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፈሴቲ ደስ ይበልኪ ኃጢአትና ንኻሕድገልና ነፍቶ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን።
ምስጋና ይኹኖ ክርስቶስ መድኃኔ ክርስቶስ ስንጋ ብንጹዕሊና ብንጹዕሊና ኣብ ዙርያ መቕደስካ ንርከባሎና ልደት የዘለ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ ደጃ ኩሉ ዓለም መስዋዕት ክርስቶስ ቃል አምላክ ክዝምረሉ ንዓይ ዘፍቀረኒ ሓጢኣተ ገዲፉ ሕይወት ሂቡኒ ተዘይተኣልኩ ክመልስ ውሬታ ከመስግኖየ ይቕበልና ትጎይታ ክዝምረሉ ንዓይ ዘፍቀረኒ ሓጢኣተ ገዲፉ ሂቡኒ ተዘይተኣልኩ ክመልስ ውሬታ ከመስግኖየ ይቕበልና ትጎይታ ክዝምረሉ ንዓይ ዘፍቀረኒ ሓጢኣተ ገዲፉ ሕይወት ሂቡኒ ተዘይተኣልኩ ክመልስ ውሬታ ከመስግኖየ ይቕበልና ትጎይታ ክዝምረሉ ንዓይ ዘፍቀረኒ ሓጢኣተ ገዲፉ ሕይወት ሂቡኒ ተዘይተኣልኩ ክመልስ ውሬታ ከመስግኖየ ይቕበልና ትጎይታ ፍቅረይ ሰሓቦ ካብ ናላይ ሰማይ ናብ ምድሪ መጽ ኣምላኽ ኣዶናይ ዕርቃኑ ኮነ ጸጋ ከልብሰኒ ስለይተሰቕለ ሕይወት ክህበኒ ዕርቃኑ ኮነ ጸጋ ከልብሰኒ ስለይተሰቕለ ሕይወት ክህበኒ ክዝምረሉ ንዓይ ዘፍቀረኒ ሓጢኣተ ገዲፉ ሕይወት ሂቡኒ ተዘይተኣልኩ ክመልስ ውሬታ ከመስግኖየ ይቕበልና ትጎይታ በጃ ኮይኑኒ ብኽቡር ደሙ ለጌውን የለን ከይዱ ሃዲሙ ኣርዑተይ ኣቕሊቕዎ ካብ ክሳደይ ኣብ
ዓዊዩ ጎይታ ናተይ ናጽነተይ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ውሬታ ከመስግነየ ክብር ናተይ ጎይታ ንቅዱስ ቃሉ ጽሒፉ ብልበይ ሓድሽ ኪዳኑ ሂበኒ ጎይታይ ተቐዲዱ ትዕጽ መጋረጃ ጎይታ ኮይነኒ ናይ ዘለዓለም ምልጃ ተቐዲዱ ትዕጽ መጋረጃ ጎይታ ኮይነኒ ናይ ዘለዓለም ምልጃ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወሬታ ከመስግነየ ክብር ናተይ ጎይታ ኢየሱስ ናይ ዓለም መድሕን ውኢሉ መስቀል ሞተይ ክድሕን ካብ ውድቀተይ ኣልዒሉ ንብኢሉ ሒዘየ ኣለኹ ናይ ሕይወት መንገዱ ካብ ውድቀተይ ኣልዒሉ ንብኢሉ ሒዘየ ኣለኹ ናይ ሕይወት መንገዱ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ውሬታ ከመስግኖየ ክብር ናተይ ጎይታ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ውሬታ ከመስግኖየ ክብር ናተይ ጎይታ ናሁ ሰናይ ወናሁ አዳም ናሁ ሰናይ ወናሁ አዳም ሶበ ይሄልው ሶበ ይሄልው አብ እሙረ ሶበ ይሄልው ሶበ ይሄልው አብ እሙረ ሶበ ይሄልው ሶበ ይሄልው አብ እሙረ ሶበ ይሄልው ሶበ ይሄልው ናሁ ሰናይ ወናሁ አዳም ናሁ ሰናይ ወናሁ አዳም ሶበ ይሄልው ሶበ ይሄልው አብ እሙረ ሶበ ይሄልው ሶበ ይሄልው አብ እሙረ ሶበ ይሄልው ሶበ ይሄልው አብ እሙረ ሶበ ይሄልው ሶበ ይሄልው አብ ኣሕዋት ብሓደ ሓቢሮም ክነብሩ ኣሕዋት ብሓደ ሓቢሮም ክነብሩ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ክሓብሩ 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 ኣሕዋት ብሓደ ሓቢሮም ክነብሩ ኣሕዋት ብሓደ ሓቢሮም ክነብሩ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ክሓብሩ ሰናይን ጥዑምን እዩ ሰናይን
ጥዑምን እዩ ኣሕዋት ክሓቡ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ክሓቡ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ክሓቡ ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ነፍሰይ ናብ ኣምላኽ ማቁባ ኣዳወየልየና ባኻ ዓሚቕ ማተይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ነፍሰይ ናብ ኣምላኽ ማቁባ ኣዳወየልየና ባኻ ካብ ሚቕ ማተይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማቁባ ኣዳወየልየና ባኻ ካብ ሚቕ ማተይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ሎለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክት የስመዐልና። አሜን። ዝማሬ መላእክት የስመዐልና። ኣሕዋትና መዘምራን ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ መዝሙር ብትግርኛ ክዝምረሉ ንዓይ ዘፍቀረኒ ሓጢአተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስጉነየ ይኽበር ናተይ ጎይታ እናበሉ ክዝምሩልና ጸኒሖም መወከሲ ጥቕስና ናይዛ መዝሙር ካብ መዝሙር ዳዊት መበል 116 ካብ ቁጥሪ 12 ክሳብ ቁጥሪ 14 ከምዚ ይብል ኣብ ክንድቲ ሰናይ ዝገበረለይ ኩሉስ ንእግዚአብሔር
እንታይ ውሬታ ክመልሰሉ እየ ጽዋ ምድሓን ክወስድ ስም እግዚአብሔር ድማ ክጽውዐ ንእግዚአብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም እየ ትብል እታ ካልአይት መዝሙር ብትግርኛን ብግእዝን ክንሰምዓ ጸኒሕና ኢና ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ጥዑምን እዩ እያ ትብል ቃል በቃል አዛ መዝሙር ካብ መዝሙር ዳዊት መበል 133 ካብ ቁጥሪ 1 ክሳብ ቁጥሪ 2 ተወሲዳ ከምዚ ከዓ ትብል እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እያ ትብል እታ ሳልሰይቲ ከዓ ብዛዕባ ናይ ንስሓ ንክንሳሕ መንፈስ ቅዱስ ኣይትፈለየና እናበሉ ክዝምሩልና ጸኒሖም ምንጪ ናይዛ መዝሙርና ከዓ ግብረ ሐዋርያት ምዕራፍ 2 ካብ 38 ክሳብ 39 ከምዚ ይብል ጴጥሮስ ከዓ እቲ ተስፋ ንኣኻትኩምን ንደቁኹምን ነቶም ኣብ ርሑቕ ዘለዉ ኩሎም እግዚአብሔር ኣምላኽና ዝጽውዑ ዘበሉን እዩ እተዋህበ እሞ ተነስሑ ነፍሲ ወከፍኩም ከዓ بسم ኢየሱስ ክርስቶስ ንሕድገት ኃጢአት ይጠመቕ ህያብ መንፈስ ቅዱስን ክትቅበሉ ኢኹም በሎም እያ ትብል ደጊመ ንሕዋትና መዘመራን ዝማራይ መላእኽቲ የስማዕልና ካብዚ ብምቕጻል ዕለታዊ ትምህርቲ ክወሃበና እዩ ናብ ኣቦና ከሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ከመይ ሓዲርኩም ከመይ ረፊድኩም እግዚአብሔር አምላኽና ተመስገነ ይኹን። ኣብ ድሕሪት ኣይትስማዕን እያ ዘላ እዛ ማይክሮፎንካ ዝብል ሓበሬታ በፂሕኒ እሞ ስማዓኩም ዘላ ደሓን ደላ ሎሚ እስኪ ኢድኩም ሓፍ ኣብል እንድሕር ስማዓልያ ኮይና ኣራይት ቦ أغرب ندبل كوا خينا مثلا نسكرب قرعة تبل دمس بالاش الله سميع مو مرمتاد كاب أفكي الحق مبالي هاي لو مني سمع خون تسفاق قبر دي أبي رام لهنا تمسكنا يكون إنه أتي كرامات حالفو ورحاس جيات نايك أوعي ناي شويت ناي زمرة وان آتي اللمو دي أبي رام لهنا ناي رهوا سلام ناي فقري وانكا يقبرلنا مستي زاتو شويت مستي زاتو ناي برخت ناي عودي ناي قوعي وان سلام دما مسو يمصانا እግዚአብሔር አምላኽና نشتي كابزالهم زي تنبتلنا قال أملاح كنستنتن وانقل يوحنس معراف سلسته كافقدي 15 كساب في الصامي اتنيبات لنا شعو امن قدك مزامرت يوحنسن حدا ايهوداون بزعبا سرعات منصح كركر تلعلي نبي يوحنس مصيوم كا
መምህር እታ ማዕዶ ዮርዳኖስ ምሳኻ ዝነበረ ንስኻውን ዝመስከርካሉ እነሆ ንሱ የጠምቃሎ ኩሎም ከዓ ናብኡ ይኸዱለው በልዎ ዮሐንስ ከዓ መሊሱ ከምዝ እናበለ መለሰ ሰብ ካብ ሰማይ እንተዘይተዋህቦስ ሓንቲ እኳ ክቕበል ኣይክእልን እዩ ኣነ ቅድሚኡ ዝተለኣኽኩ ደኣ እምበር ክርስቶስ ኣይኮንኩን ከም ዝበልኩ ንስኻትኩም ባዕልኻትኩም ምስክረ ኢኹም እቲ መርዓት ዘላቶ ንሱ መርዓዊ እዩ እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጐስ ደጊም ሓጐሰይ እንሆ ተፈጸመ ንሱ ክልዕል ኣነ ክትሕት ይግባእ እቲ ካብ ላዕሊ ዝመጽእ ንሱ ልዕሊ ኩሉ እዩ እቲ ካብ ምድሪ ዝኾነ ከዓ ምድራዊ እዩ ናይ ምድሪ እውን ይዛረብ እቲ ካብ ሰማይ ዝመጽእ ግና ንሱ ልዕሊ ኩሉ እዩ ነቲ ምኽሩ ደኣ ዝቕበሎ የልቦን እምበር ንሱስ ነቲ ዝረኣዮን ዝሰምዖን እዩ ዝምስክር እቲ ንምስክሩ ዝተቐበለ ግና ኣምላኽ ሓቀኛ ከም ዝኾነ የረጋግጽ ኣምላኽ መንፈሱ ሰፊሩ ኣይህብን እዩ እሞ እቲ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር ኣቦ ንወዱ የፍቅሮ እዩ ኩሉ ነገር ከዓ ኣብ ኢዱ ሃቦ እቲ ብወዲ ዝኣምን ናይ ዘለኣለም ህይወት ኣለዎ እቲ ብወዲ ዘይኣምን ግና ቁጣዕ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ ብወዲ ዝኣምን ናይ ዘለኣለም ህይወት ኣለዎ ኣምላኽ ስለ ቃሉ ዝተመስገነ ይኹን እታ ርእስትና እውን ሕጂ እቲ ብወዲ ዝኣምን እንታይ ኣላቶ ናይ ዘለኣለም ህይወት ኣለዎ እዚኣ ክትከውን እያ መዓስ እዩ እቲ ምእማን እንታይ ማለት እዩ እቲ ናይ ዘለኣለም ህይወት ከመይ ኢና ንወርሶ ምእማን እንታይ ማለት እዩ ንእሽተይ ኣብዚኣ ኢና ክንርኢ እዚኣ ካብቲ ንባባት እንተዳሪእናያ እታ ናይ መጀመርያ እንታይ ዘላ ክርክር ኣብ መን ኮይኑ ኣብ መንጎ ሃዋርያት ናይ ዮሃንስን ሓደ ካብ ኣይሁዳውን ክርክር ኮይኑ ብዛዕባ ምንታይ ብዛዕባ ምንጻህ እንታይ ኮን ክብለና ደልዩ በዚ መልእኽቲ እዚ ንርአዮ እሞ ብዛዕባ ምፅራይ ስርዓትሲ ስርዓት ምንጻህ ከመይ እዩ ዝብል በቲ ናይ ቀደም ዝነበረ ክርክር ተላዒሉ እንተኸዱ ግን እንታይ ኣም ረኺቦም ደቀ መዛሙርቱ ንዮሃንስ ሓደ ካብቲ ዮሃንስ ዝመስከረሉ ሓደስ ኣብቲ ማዕዶ ዮርዳኖስ ኮይኑስ የጠምቕ ኣሎ ኩሉ ከዓ ስዒቦም ሞ ይብል ናብ ዮሃንስ መፂኦም ከዓ መምህር እቲ ኣብ ማዕዶ ዮርዳኖስ ምሳኻ ዝነበረ መን እዩ ምስኡ ነይሩ ማዕዶ ዮርዳኖስ ክርስቶስ እዩ ነይሩ ብሽሙ ይፀውዑ እውን ንዮሃንስ ግን መምህር ኢሎሞ ምሳኻ ዝነበረ ንስኻ እውን ዝመስከርካሉ እንሆ ንሱ የጠምቕ ኣሎ ኩሎም ከዓ ናብኡ ይኸዱለው በልዎ ነስተውዕለላ እሞ መምህር ኢሎሞ ንዮሃንስ ንክርስቶስ ግን ብሽሙ እውን ኣይፀውዕዎን ዘለዉ እንታይ ኮይኑ ቅንኢ ሓዲርዎም ናብ ክርስቶስ ይኸዱለው ኩሎም የጠምቕ ኣሎ ኩሎም ከዓ ናብኡ ይስዕብለው ሕጂ ንሕና ጥራይና ተሪፍና እዩ ከምዚ ምውድዳር ኮይኑሎ ማለት እዩ መልስና ዮሃንስ ግን ነስተውዕለላ እዚ ራእዩ ኣብ ህይወትና ከመይ ይኸውን ሎሚ እንታይ ኢና ንገብር ዘለና ብግልናን ብሓፈሻን እቲ ክኸውን ዝግብኦ ክኸውን ከም ዘለዎ ምቕባል ዝኣበየና እዋን ከይህሉ ነስተውዕለሉ ብወዲ ዝኣምን እዚኣ ነስተውዕለላ ሕጂ ኩሉ ናብኡ ክኸይድ ምስ ረኣዩ ኣፍልጦ ነይርዎም እንተዝኸውን ክሕጐስ እዩ ነይርዎም ግን ናይ ሓጐስ ኣይኮነት እንታ ጥርዓኖም ናብ ዮሃንስ እቲ ምሳኻ ማዕዶ ዮርዳኖስ ዝነበረ ንስኻን ዝመስከርካሉ የጠምቕ ኣሎ ኩሎም ከዓ ናብኡ ይኸዱለው ስለዚ ንሕና ጥራይና ተሪፍና ዮሃንስ ግን ከምዚ ክብል ከሎ መሊሱሎም ሰብ ካብ ሰማይ እንተዘይተዋህቦስ
ሓንቲ እኳ ክቕበል ኣይክእልን እዩ ካብ ሰማይ እንተዘይኮይኑ ሓንቲ እኳ ክቕበል ኣይክእልን እዩ ኣብዚኣ ገማልኤል ዝበላ ወላ ኣይካፈልኩኹም ንካየ ዘለኹ እዚኣ يا تعيش ترى أنا لا هذا جماليل انتهي من الراب قبل هواريات هواريات بسم كريستوس كي تسب كيلهم كسقوهم مسرعنا يهوداويان تايلوهم مزي مس أملاك تبعثوا غيتركبوا ستتنقعوا ناي سبن تغينوا كبتنيهم كم تم قدامه تاريخ زرزيرو مالتيو ناي أملاك تغينوا جن كتبتنوا واي كانكم نختفرسوا واي كانن يمو مس أملاك تبعثوا غيتركبوا تتنقعوا لهم حجي يوحنس وانت مساسا الملك زي ما حلف الله مزلو كاب سماين تزيتوا هبوا منهم كجبر حنت كوا كقبل أكلني أنا قدمي وزتلاحكوا لأمبر كريستوس أيكم كم زبالكم نسخاتكم بعلقاتكم مسكرئهم حجة مخاني يزنقرهم زلقس جيرو نسيو أتي أنا زنقركم كن صعبوا زلنا كلنا كاب سماء زورده أملاخ نسيو سبزخنا أملاخ نسيو سلازي من شوخا كابل على إمبر مدراوي كماي أيكونن سلازم السو أنت بدي أمس بلاش أنت أيلوهم أنا قدمي وزتلاحكو قدنا تاتكزي أبير صرقو مقدا قنعو كربات حتيبل دنقور قينان يقنع النابلة كسبغ دحر مصنح أبرخا زئوج إلو خاب تنبيت إساياس أتحيزو زتنقروا لي يوحنس مطلق إذا قلنا صرق دحر مصنحو كريستوس مسمعه نسيو إذا أنا زنقركم إذا أنا زمسكركم أنا جن كريستوس أيكون كل مار كريستوس نسيو يبلو مالله شو إتي مرعات زلاته نسو مرعوي من يتا مرعات أبزي من يتا مرعات أبزي أسي مرعوي مرعات عركي تتقيسوا مالو تراهم لما خنفلطوا صبوي مسكال تستات كتاح حزافتي ناس نزي أترى انت أنا يا صبوت يا أخوين سمعني تاتا ما أرستنا بود زامن نزل ألف هو تعلاتو حجي يوحنس اتمرعات زلاتو نسو مرعاوي أيوة أفت مزمور نايليتي زما بوتاتنا زي موز حضروا دما اتا مرعات مرعاوي أسني تودسو ودي حوي قالك طعم قالك أدم نابلت كتمسجنو تمسجنو إلهم حجي اتمرعات زلاتو نسو مرعاوي اتدوي له نعوز سمعه عارك مرعاوي قنا بدمسة مرعاوي أزي حقوس زمان اختزين قدم عم حالي شلهم عارك مرعاوي أزي حقوس دقي محاقوسي إنه تفتصيمو حجي عارك مخانو نقيرو أمره اتي نعو دوي لزسمعه دمصتنا يتمرعاو زسمع عارك جن بيت دمصت مرعاوي أزي حقوس إلهم مبار إنه أنا دما دمصو سلا تسمعه أزي يتحقوس اللخوين جي مرعات بيت كريستيانيا نحنا إنا مرعاوي كريستوسيو نتا مرعاتو كبت مدراوي ناب سماوي كاب موت ناب هيوت كاب صلمات ناب برهان كاب طفات ناب هلونا كاب جزاءات شيطان ناب جزاءات أملاخ ناب حقف أملاخ كوسدا زمصه مرعاوي هكي زب كابندا مرعاتي كابندا با نبي أتغير ولا تفينا أي مثلا
ምክንያቱ ሓቅኻትኩም እዮም ኣብዚ ኣሜሪካ ኩሉ እንዲ ተሓዋወስታይ ወራድ መርዓ ይፍለጥ ዓርኪ ሕልፈት ኣይፍለጥ ዓርኪ ሓማውቲ እኳ እንተተረፈትና ትሕሸና ኣብዚ መልሲ እንዳበልካ ድማ ዝርግር ኮይና መርዓት ካብ እንዳሓሙ እንዳጓላ ይፍለጥ ኩሉ ሓደ እዩ ሓቀይ ብሓንሳብ ኮይኑ ኩሉ ፅቡቕ እዩ ግን ትርጉሙ ምዚ ናይ መንፈሳዊ ህይወት ከዓ ምስቲ ባህልና ኣሰሚዩ ስለ ዝተፃሓፈ ከይጠፍኣና እየ ካብ እንዳሓማኣ ካብ እንዳቦኣ ናብ እንዳሓማኣ ትኸይድ እዚ መርዓዊ ድማ ሰማያዊ መርዓዊ እዩ እንዳቦኡ ሰማያዊ እዩ ነዛ መርዓት እዚኣ ክወስዳ ይመፅኡ እታ መርዓት እያ ኸ ንሕና ኢና እታ መርዓት እያ ኸ ንሕና ኢና ንዓና ክብል ይመፅኡ ካብ ሞት ናብ ህይወት ከሳገረና ካብ ምድሪ ናብቲ ሰማያዊ ርስቲ ከውርሰና ካብ ግዝኣት ዲያብሎስ ናብ ኣምልኾ ኣምላኽ ናብቲ ሕቑፊ ኣምላኽ ብፍቕሪ ዝጓሰ ኣምላኽ ናብኡ ከእትወና ይመፅኡ ዝመርዓዊ እዚ እቲ ዝምድና ናይዚ መርዓውን መርዓትን ድማ ዘለኣለማዊ እዚ ዓርቂ ዳ እንታይ ተርኡ ከምዚ ናይ ሎሚ ከይኮነ ከሎ እሙን ዓርቂ ኣብቲ መርዓዊ ክሳብ ዝመፅእ ነታ መርዓት ብንፅህና ዓቂቡ ይፀንሕ ይሕሉ ይብል ብፍላይ ኣብቲ ናይ ግሪክን ናይ እዞም ዕብራውያንን ባህሊ ክብል ከሎ ሓላፍነት ኣለዎ መርዓዊ ክሳብ ዝመፅእ ሓላፍነት ናይታ መርዓት ዓርኪ ይስከሞ ነቲ መርዓዊ ድልውቲ ኮይና ብንፅህና ኮይና ክፀንሑ ድሕሪ መርዓዎም ድማ እቲ ሓድነቶም ክፀንዕ ፋይሎም ይሕዝ እቲ ናይ ስምምዕ ናይ መውስቦ ስምምዖም ፋይሎም ይሕዝ ቃል ኪዳኖም ዝመሓልሉ ይሕሉ ሓዲኦም ከየፍርሶ መቸም እቲ መርዓዊ ዘፍርስ መርዓዊ ይኮነን እታ መርዓት ግን ኩሉ ግዜ ሓለዋ ትደሊ ደገፍ ትደሊ እያ መን እያ እታ መርዓት ንሕና እታ መርዓት ንሕና ኢና ስለዚ ዮሃንስ ዓርኪ ምዃኑ ክነግር እንከሎ እንታይ ስለ ዝገበረ ዓርኪ ገይሩ ጎደና እግዚኣብሔር ፅረጉ መንገድታቱ ቅንዑ እምበኣር ንንስሓ ዝኸውን እታ ግብሪ ሃዋርያት ዝያድያ ነይረ ንንስሓ ዝኸውን ግብሪ ግበሩ ንንስሓ ዝኸውን ግብሪ ግበሩ ኢሉ ነቶም ክጥመቁ ዝመፁ የዳልዎም ከም ዝነበረ እቲ ሕያዋይ መርዓዊ እቲ ዓርኪ እምበኣር ንህዝቢ ንጎይታ ኣዳልየሉ ጎደና ዝፀርግ ከሎ ጎይታ ይመፅእ ኣሎ እሞ ተነስሑ መንግስቲ ኣምላኽ ቀሪባ እናሃ እናበለ ክሰብኽ ከሎ ኢና ንሪኦ ስለዚ እቲ መርዓዊ ዘላቶ ንሱ መርዓዊ እዩ እቲ መርዓዊ ዘላቶ እቲ ደው ኢሉ ዘሎ ንዕኡ ዝሰምዖ ዓርኪ መርዓዊ ግና بدمس تمرعوي أزي حجوس هو حلاف النتو خركب نايتي زفاتو عركون إذا زفاتو سيت عركون بحرار كنبرو أزي دمس إذا سمع خلا دس يبلو يحجوس إنه حجوس يلومي ملوء خينو قبل كل يوحنس مغنري أمالتي سلازي لما يبعث مس مرعوي الله جيبوا عنه يوحنس كأنسو كعبي أنا قنا تحت كبل يقبعي أزي قال زي بدينا قدس إنجل مريم دمازة تبع أتي منفس قدس مالو أقل قالي أتي بتحتنا زللة أقل قالي أتي بحكي بتبعات زفلت أقل قالي يوحنس لك أبتي قويتا أدينا إنجل مريم كتب السير كلا لما أما حسنا أديو إلسابيت انكلون انتايلو نيرو بحاجوس تسراسيرو بتدمستي مرعاوسي جناب أما حسن أدينا زنجر مريم كلون تسراسيرو تحاجوسو تشعور سمع هو دمس حجي ملوء خينو إنه حاجوسي ملوء خنيل أدينا زنجر مريم دما أفتقزيتي ما إلسابيت سلام تاب في الله مسمعت نفسي نجزي أبير تعبيو عيلة نفسي نجزي أبير تعبيه يوحنس مات مقدمة أنا تحت كبل نسدما لعل كبل يقبعي
ክብርናቱ ዘይኮነሲ ናይ ኣምላኽ ክብሪ ይዝቅድም እቶም ሐዋርያት ግን ኣብታ መጀመርያ እንተራእይና እቶም ናቱ ሐዋርያት ናይ ዮሐንስ ኣቕሚዎም ነይሩ ክርስቶስ ልዕል ክብል ከም ዘለዎ ስለ ዘይተረድኦም እንታይ ኢሎም ኩሉ ናብኡ ኸይዱ ንሕና ጥራይና ተሪፍና እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ እቲ ካብ ምድሪ ዝኾነ ምድራዊ እዩ ናይ ምድሪ እውን ይዛረብ እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ እዚ ኣምላኽነቱ እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ ንሱ ልዕሊ ኩሉ እዩ ብወዲ ዝኣምን ናይ ዘለኣለም ህይወት ኣላቶ ነስተውዕለላ ኣብ ወንጌል ዮሐንስ ምዕራፍ 8 እንታይ ይብለና ንሱ ኸ ኣበሎም ንስኻትኩም ካብ ታሕቲ ኢኹም ኣነ ኸ ካብ ላዕሊ እየ ስለዚ ንስኻትኩም ኣብዚ ዓለም እዚኣ ኢኹም ኣነ ካብዚ ዓለም እዚኣ ኣይኮንኩን ኢየሱስ ባዕሉ ኣምላኽ እየ ዝበሎ እንተሎ ንገሩና ዝብሉ ብዙሓት ኣለዉ ሓደ ካብቶም ኣምላኽ እየ ኣነ ካብ ላዕሊ እየ ካብ ኣምላኽ እየ ዮሐንስ እንታይ ክብል ከሎ ንሪኦ ሽዑ እታ ምስክሩ ደኣ ዝቕበላ የልዎን እምበር ንሱስ ዝረኣዮን ዝሰምዖን እዩ ዝምስክር ሕጂ ዝረኣዮን ዝሰምዖን ይምስክረልና ኣሎ እንታይ ማለት እዩ ክርስቶስ ሰማያዊ እዩ ካብ ምድሪ ኣይኮነን ስለዚ ካብ ሰማይ ዝረኣዮ ነገር ኣሎ ንዓና ነታ መርዓቱ ከነግራ ዝደለየ እቲ ቃል ኪዳንኩም ተኽቢርኩም ምሳይ ቃል ኪዳንኩም ተኽቢርኩም ምሳይሲ ኣነ ዝረኣኽዎ ክነግረኩም ኣብ ኣቦይ ዘሎ ክብሪ ኣብ ኣቦይ ዘሎ ህይወት ኣብ ኣቦይ ዘሎ ሰላም ኣብ ኣቦይ ዘሎ ፍቕሪ ክነግረኩም ናብኡ ከዓ ክወስደኩም ዝሰምዖ ደኣ የለን እምበር እቲ ዝረኣዮ እንዝረኣኽዎ እዛረባ ኣለኹ ነቲ ምስክረይ ግን ዝሰምዖ የለን ዕሽሽ ኢልና ንሓልፍ ከይንህሉ እቲ ብወዲ ዝኣምን ናይ ዘለኣለም ህይወት ኣላቶ ነዚ ምስክር እዚ ተቐቢሉ ዘተግበሮ ማለት ንሰባት ዝውሃብ መንፈሳዊ ውህበት ብመጠን ዓቕምና እዩ بمتن عقمناي اتن مكليتات نحاد حنتي نتحاد خلت نتحاد حموش تزتوهبتهم من تدارينا يا ككم عقمهم يا تبل ككم عقمهم يا ابزق انت يبلنا له املاخ منفسو سفيرو ايبني مو املاخ زلاخو نسوق على املاخيو زنجر اب كريستوس جن ጎደሎ ዝበሃል የለን ሙሉ እዩ ምክንያቱ ንሱ ምስ መንፈስ ቅዱስ ሓደ ስለዝኾነ ኣብኡ ጎደሎ የለን ንዓና ግን ንሱ ብባህሪኡ ኸምኡ ንዓና ግን ዓቕምና ይውሃበና ሕጂ እቲ ውህበት ናይ መንፈስ ቅዱስ ኣብኡ ዘሎ ሙሉ እዩ ስለዚ እምበኣር ኣቦ ንወዱ የፍቅሮ እሞ ኩሉ ኸዓ ኣብ ኢዱ ሃቦ ፍርዲ ዘበለ ሁሉ أو هابو مبار سلازيو بود زامن نازل عالم يوز علاتو معناتو نسو كاب سماياتيو نتسماوي يوز يفلطيو نتعب بوزن نتحستو معنا زغون يفلطيو تمنقدنا وزوسد ما يفلطيو ماني تمنقدي كريستوس بعلو منقدن حاكم هوتن أنا إيه بزي بعي نابا بخبصح زخل يلن سلازي بود زامن امينو ددحري زخيد نتمسكرو تقبلو زتكبرو نايزل عالم هيوت اللاتو اتم تصعرو صر زخبدكم ناباينعو زبل املاح ناي عرفت بوتا سلازلو عرفت خا ترهبو كعرفكم يزبل عرفت خا ترهبو ناباينعو زبل املاح عرفت اللو اتمسكرو حقي اتزاربو زرعي كان جن كوهبت تادا غير هذه اتوخن الله كان جن كوهبتيو
ስለዚህ እቲ ብወዲ ዝኣምን ናይ ዘለዓለም ህይወት ኣላቶ እቲ ብወዲ ዘይኣምን ግና ቁጣዓ ኣምላኽ ኣብኡ ይነብር እምበር ንህይወት ኣይክርእያን እዩ ካብዚ ከምዚ የድሕነና ሎሚ ንሕና ብወዲ ኣሚንና እቲ ምስክሩ ተቐቢልና ናይ ዘለዓለም ህይወት ወረስቲ ኮይንና ክንርከብ እዚ ቃል እዚ ሎሚ ይንገረና ኣሎ እንታይ ኢና ንሕና ካብዚ ንምሃር እንተኢልና ሕፅር ኣቢለ ካብታ መጀመርያ ትሒዝና ክንሪአን ከለና እቶም ደቀ መዛሙርቲ ናይ ዮሃንስ መጀመርያ ምስ ኣይሁዳውያን ይከራኸሩ ነይሮም ብዛዕባ ስርዓት ምንፃህ ኣብ ህይወትና ከምኡ ተኸራኺርና ዶ ንፈልጥ ብዘይጠቅም ነገር መሊኡ ኣብ ቤተ ክርስቲያን ስኢሎም ክዳኖም ከምዚኣ ከይኮኑ ከምዚኣ በዚኣ ደበሉ በዚኣ ኣብሉ እናበልና ንከራኸሮም ኣሕዋትና መሊኦም እዮም ከይቆረብካ ትኸይድ ኣለኻ ኢሉ ዝከራኸር ግን ዋላ ሓደ ሰሚዑ ኣይፈልጥኒ ሓቂ ደ ከም ሰሚዖም ትፈልጡ ከይቆረብክ ትኸድ ኣለኺ ነውሪ ዝብል ኣሎ ሰሚዖም ትፈልጡ ኣሎ ከምኡ ሰሚዖም ትፈልጡ ኣብ ድሕሪት ዘለኹ ምናልባት ኣየና እዩ ዝዓቢ ነይሩ ኣየና ይዓቢ ነይሩ እቲ ዓብይ ናይ ዘለዓለም ህይወት ዘውህብ ዘይንከራኸረሉ ዘይንሪኦ ኣብ ደቀቕቲ ነገር ግን ፀፍ ንብል ክወዳደሩ እምበር ዋ ተንዓይ ዝሃበና ኣምላኽ ተመስገን ኢልካ ዘይምሕዳር ድማ መሊኡ ኣለና ኣብቲ መንፈሳዊ ህይወት እንተተኪርና ንማሕጂ ናብዚ ቤተ ክርስቲያን እዚኣ ትኸይዱ ዝብሉ እግዚኣብሔር ይቕረ ይበለሎም መሊኦም እዮም መፅኦም ህይወት ዝረኽቡ ዳግበሮም ወይ ከይዶምን ህይወት ዝረኽቡ ዳግበሮም እምበር ኣይትኸይዱ ኣይበሃልን እዩ ኣይትደቅሱ ኢና ክንብል ዝግባአና ኣይትደቅሱ ምክንያቱ ሰንበት መዓልቲ ዕረፍቲ እያ ሰንበት ኣኽብርዋ ንእግዚኣብሔር ክትቅድስዋ ንበሩ ተባሂልና ኢና እቲ ዕረፍቲ ግን መንፈሳዊ ዕረፍቲ እምበር ስጋዊ ዕረፍቲ ኣይኮነን ደቂሰን ዘለዋ ነብሳት ዘዕረፋ ዝመስለን ብዙሓት እየን ዘለዋ እዚአን ድን ጎግያና ዝግበአን ዚ ኣብቲ ቤተ ክርስቲያን ተኸይዱ ኣብቲ ቤተ ክርስቲያን ከይዱ ተን ዝደቀሳ እየን ጎግያና ዝግበአን ብዘይጠቅም ንቐንእ ብዘይጠቅም ንከራኸር ምህላውና ነደንግፅ ኢና ኣምላኽ ይቕረ ይበለልና ዕላማኻ ምፍላጥ ዕላማኻ እንድሕር ፈሊጥካ ምስ መን ትዛረብ መን እንታይ ይገብር መዓዝ ክኸውን እዩ ኣነፂርካ ኢኻ ትፈልጥ ክሳብዚ ግዜ እዚ እዞም ናይ ዮሃንስ ሃዋርያት ተምሃሮ ናይ ዮሃንስ ብፅቡቕ ኣይተረድእዎን ነይሮም እቲ ዝምስክረሎም ዝነበረ ከም ዝመስከረ ባዕሎም ነጊሮም እዮም እስካውን ዝመስከርካሉ ከም ዝኸውን ኣሎ ወይለ ነጊርና ነይሩ እንዲድ እሞ ስለዚ እቲ ዝነገረና ይኸውን ኣሎ ክንዲ ዝብሉ ጌና ምርድኦም ደንጉዩ ቃል ህይወት የስማዓልና እንዳበልና ክንደ ግዜ ኢና ንኸይድ ብሓቂ ዶ ተረዲእና እዩ ዕላማ ከለና ዲ ንድሕነት ዝኸውን ካልእ ከተምፃእና ፍፅም ኣይግባእን እዩ ብዚኣ ኣነ ክድሕን እየ ዝደሊ እታ ናይ ድሕነት መስርሒ ከዓ ፍልጥ እያ ካብ ጥምቀት ጀሚራ ኣብ ቅዱስ ቁርባን ብንስሓ ጌርና ኣብ ቅዱስ ቁርባን እዚኣ እያ ስለዚ ከምዞም ተምሃሮ ናይ ዮሃንስ ተደናጊርና ከይንህሉ ነስተውዕል ንመርምራ ነብስና ንርአያ ምክንያቱ ብወዲ ዝኣምን ናይ ዘለዓለም ህይወት ኣላቶ እቲ ዝኣምን ከዓ እቲ ሰማያዊ ምዃኑ ፈሊጡ እቲ ዝምስክሮ ሓቂ ምዃኑ ፈሊጡ እቲ ሓቀኛ መርዓዊ ምዃኑ ፈሊጡ ነታ መርዓት ተመርዒ ክወስዳ ቃል ኪዳኑ ዘለዓለማዊ ምዃኑ እቲ ዘዕርፍ መርዓዊ እቲ ዘኽብር መርዓዊ እቲ ዝምግብ መርዓዊ እቲ ዝኸድን መርዓዊ ምዃኑ ክፈልጦ ይግባእ ንፈልጦ ዶ ኣለሊና የደለና እዚ መርዓዊ እዚኡ ንዓይ ንዓኹምን ምሳይ እንዶ ቃል ኪዳንኩም ይኹን ኣይተፍርስዎ እንዶ እናበለ ይፅዋዓና ቃል ኪዳንኩም ምሳይ ይኹን ናብራኹም ምሳይ ይኹን ካባይ እንትወፂኹም ሳይጥዕመኩምን እዩ ትፅዕሩ ትደኽሙ ኣለኹም ኣነ ግን ኣብ ደንበይ ዕረፍቲ መሊእ ኣሎ ኣብ ደንበይ ሽሻይ መሊእ ኣሎ ኣብ ደንበይ ሰላም መሊእ ኣሎ ኣነ ካዕርፈኩም ናባይ ንዑ ይብል ዘይምፍላጥና ግን ኣብ ዕንክሊል ንነብር ኣብ ሞት ንነብር
أبسئنة ننبر أبسئلئ ننبر من ياتو زود صوعنا من مخانو يفلتنا يون سماو مخانو يفلتنا يون أب وانجيل يوحنس معرف شديش تنتهي لنا اتبع إذا أمن نايزل عالم هيوت كم زلاتو بحق بلوكم الله خيلو بقى إذا أمن بود إذا أمن نايزل عالم هيوت اللاتو أفتح معرف سلستي لنا بزياد مهامل كم يدعى اللهم زبلنا نازلو انجيل هيوت أهني إيه مهنياتو سبعتنا كين موت لنا لبخا تدقفك كاي ولا تطميه سميش تقول راس ولا تهون دي لبخا نطميه تدقف تبلكاي زبال حقي كم دبا كين موت كين حمم نبلع نستي سقاوي مبلع سقاوي مسته مالتي اتي امدربه بدا سيناي كلو زمغبم املاح مانا غيزاو منوارو እና ነገረ حجግን ናይዘል ዓለም ካብ ሰማያት ዝወረደ እንጀራ ህይወት አነኤ አቦታትኩም አበረኻ ማና በሊዖም ግና ሞይቶም እዮም ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጀራ እዚዩ ምን አነኤ እቲ ካብ ሰማይ ዝወረደ እንጀራ ህይወት አነኤ ካብ ዝንጀራ ዝበልዕ ዘበለ ንዘል ዓለም ክነብር إذا أنا من أنت يوت عالم زوجون جرا إذا خا سجايو كبرنا أملاخ يخون سلزي نحنا لوني نكرسوس فليتني هذا لنا كابزنا عشنا تكركر وزينا كابز حماق وزينا مرعوي نعين عهمن مرعوينا فمرعيو نبتناي كبري بوتا نبتناي سلام بوتا نبتناي فقر بوتا ناي بركات بوتا ناي عرفت بوتا خوسدنا ننصو أهللينا كنصبيو يزقبعنا تدالينا هنصبيو عروخ مرعاوي لومي سبخت ونجيل تنسحو تملسو زبلو أبطق من هذا أن أدهابنا شلل نبلوكم على نمبر مكو يقدفنا يا مثلا نبي هسكيل انتاي لوم تملسو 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 نهبك زي أبيهر تملسو يبلاب 18 بتعم እግዚአብሔር كم زي سمع غيركم اي تقربوني تملسوا انت سمعهم نس انا سمع تملسوا لمون እግዚአብሔር ጨከኝ لنا አይን ብለሉ ዋን ምን ይዘሉ አምላክ ጨከኝ ይፈልጥኒ ጨካኔ አይ ባህሪኒ ሩህ ፈቃር ሐዳግ አምላክ ፍቅሪ نحن ግን አፍትን ቃል ኪዳን ሙሱ ጸኒዕና يلنان انت حير كافت دنبي وصينا خا قد تغلا نكون ناي قدني بلعيتو قبل عنا ناي قدني قتال قتلنا شفتا قتلنا ناي قدني خون اربود زامن نزل الين وتعلاتو اتبود زامن سقوخ بلع دم خستي زلالم كهياو كاين خنبري اتبود زامن بتا من قدي خملالس تهيوت كرخبايو نببود ما خبصحيو اتبود زامن سماوي زينا نغرو يمو كسمعي نتدمص مرعاو مسمع دما باه كبلو يحغوسي كبرنا املاخ يخون سلازي ابي لنا እግዚአብሔር አምላክና ድምጹ ሰሚዓ በድምጽ ቃል አምላክ ደስ ይልዋ ሰማዕተ ጥራዚ ኮንስ ገበርት ቃል ክንከውን ባዕሉ ይደግፈና ካብዚ አንውጻ አቤት ነገር ነስተብል ንህይወትና ዝኾነና ዚአነ ቀስ ነረጊጽ ካም ኻዲያ ያነስተውዕለላ ክርስትና ይኮነን ካል ህይወት ዝገበርና አንተ ገበርና ክርስትና ይኮነን አይኮነን አይጠቅመናኒ بنفسن بسجان مدهانيتنا نسي إذن كلهم قدسان كبدينا قد سنجل مريم جميلنا مسكويتا كوبلل زبلو زي ورحات زي سدتا النبعلو لزلنا ورحات ديو مسكويتا خلال ليلا تمسرح نايد احنا تنانسو زغوني مسكالات ايرا مالتي وتي كسعبان نزدلسي مسكالو يالعلم مكرات ارفي مكر حسار مكر وردات مكر حميت مكر سدات دخام كله سيرا مسؤول كلهم هواريات نبيات هواريات كا مسقلوا سيرم يوحنس مت من تدارينا كساب مسياف بصحو هوارياتهم كمو مسقلوا سيرم مناتو فليتمو بوز امن
نتقال كله يسمع عموني موت نايسقع موت كوين يسمعني ناي نفس موت يا تحمق سلازك زابير أملاك بود زعمن نازل عالم هيوت الله ويلنا مو نازل عالم هيوت ورستي يكبرنا نتقالوا سمعنا نتسمعوي قال حق مخانه سمعنا مسوخ النبر والثاني ناخي خون أملاك يدقفنا كبر المسجنا أن أملاك يكون سلام معلتي يكبرنا رأيكم يحديركم كما يكنيكم بزحات قص أجايش نرئي على نامو أجايش كمل لهم إنكوا دحن متعهم توما كل جزية خم وترو بمرخو بزهان أبتفل عليه قرنعات عالم كونكم كابليتي وقحتا ساعة زيا مسانا زلهم أبوتات أديتات أحوات أحد أبز زلهم اتملؤن فتصمن زغنا سلام زيابيهر نعقاتكم يخون دكنان أحواتنان أحتنان مزمران دما زماري ملاختي يسمع لنا كزمروا لدما ينبركم أبونا أبو إسبسفم كاله هوت يسمع لنا تبود زعمن نايزل علم هوات اللو زبل أرستي بملعلي نخن مهارت صنحنا مو بودي أميننا نتنا أمنو زعززنا تأزازو نفتصمنا زبلنا نقبرنا كنبر دما زيابيهر نخلنا يحجزنا حراي حنتي حفتنا بلين اتبهال كاب كبيد حمام مدهاني علم سلز فوسني سلز محرني نمدهاني علم أمسجنو لي إلى أبزي أما أخلنا اللامو نتزفوس اجزي أبيهر مسجانا يبصحيو نعاخ دما ملؤ محرت ملؤ طعنا دما يقبرلكي يتم كلهم أب حمام أب سقاي زلهم دما كم زنا حفتنا زبصحا مدهاني ألم نخلهم دما بعين محرتو تميتو يبصحكم زحلف سنبت نايتي حونا أبالتيمور زعرفة مكونن أبراهام هبت سلاسية زبال شعون شعو حجزنا نقبري زخون حجز تباهيلو شعونا غيرنا دما أبزي كابتزلكم أيدي إلكم شعوب تواسع كلتشحن 934 تواسيو اتي حونا بر نبر قبري كم تزقبا رخيبي امو እግዚአብሔር አምላኽና ዘለዓልኩሞ ይተካአልኩም ኩሉ ጊዜ ኣብዚ ቤት እዚ በረኸት ኣሎ ድሓተተ ኣይሰኣነን ንሕና ድማ ክንህብ ድማ እግዚአብሔር ኣይከልአናን እሞ ኩሉ ጊዜ ኢድና ንምቕባል ዘይኮነ ንባሃብ ድማ ወስክብላ እግዚአብሔር መመሊሱ ኢድና ኣይምላኣልና
ካብቲ ዝቕበልሲ እቲ ዝህብ ኣዝዩ ይባረኽ ይዝብል ኣብ ቃል ኣምላኽ እሞ ኩሉ ግዜ ብዙሕ ሕሙም ተሓተተ ንመቕበሪ ዝኸውን ተሓተተ ጽጉም ተሓተተ ኣብዚ ቤት እዚ ኩሉ ግዜ ሙሉእ ኢኹም ትህቡ እሞ ኣምላኽ ድማ ሙሉእ ይሃብኩም ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ሓፍትና ህይወት መልእኽቲ ኣለዋ ዶክተር ኣጋጣሚ ስለ ዘየለ ክንዶክተረ መልእኽቲ ኣለዋ سلام ناي مدهاني علم بيتسب أبزي زلخمن أب أونلاين كوينكم تكاتاتولونا زلخم كما حديركم كما لخم كلهم دحن نختلو مدهاني علم تمسجنخم أبزي أقول لها أنا أخاخي وأبتا قدست بيتو ناتق ألكن سمع زبط حنا تمسجنيخم قربتي ملأخت لهم معنتي بمجمريا كلهم تفولتويهم ناي أكتوبر 25 ناي بيت خريستيان دينر فاندريزين دينر علنا كل جزيهم تتفولتوا بيت خريستيان فاندريزين يتخيد كل جزيه أحفيركمنا أي تفولتونيهم حجوين أي تحفرونانيهم تي دينر تكادر يهم لهم كلهم زيات مثل أبانا ترايكم قبر يبلنان نخل سب ندحر شير غيرنا يوسي كل سب برخة كركب خالي ولا دكنا قرابتنا زمدنا أبانا ترايكم نتصع يبلنان زبل تعشم لنا كم زر يزلوا حج لهم مع أنتم تبونا زبلوا مع تاجاش لهم مو برخة يزخونكم حوات اللو بتدقى أبزي وتصمسبالكم أبدق سلام كألو حمسة غرشية I know بسرح ويبخلع مخنيات زي تعمقكم كله خيلي أكتوبر 25 جن برختيا بتعمين عنا خاني تصبق استيقظنا لنا مالتي كمو خاني زخنا نجر نجرتها زخون أبجزاز لكم ما زي تتقاملوا ما زسي نمدهني على مباهي بس هذا نجر أتوت حاجز خون خيليو نقوله نجرات كا توكسنا مو كنا قبلوكم على تندحر اللي خينو تخالي تخاني صباح سنبت which is October 19 ناي English قداسة سلازلو كم تخل جزيان نبلو بجهاتكم دقهم بساعتهم كتم تصوا نحبر أتي حنت مع دكتور بيتروس زحلفة تزاريبو نيرو نسخ أنتايو زين أبدق سلام نيشتي سرح الله أتي أن تنت أولا سكوب تقليت أنا لواتا فلور نقوم أتخلو سبات انتليخم كإلا تليكم سي بجاهم مجيهم تبولونا ماني كتحقزونا كابسل لغيرنا نقبرس نحر كإلا تعلوس برختيهم ترخبو معلتي نزخة إذا أنا خذكركم دلي حاونا يوناس برهي ممهر سارة بعد بيتا تمرتني حبشة أمين ناي هاهو مهر الله بتقرنيا ومتهم دكنا خن مهر نداليهم كيدكم كترخبوهم الساعة عزبل زلو خاب سنبت دحري قداسي كاب ساعة 11:40 سقع 10:40 يعتبر زلا حنت ساعتها بتعمي دكنا نتقرنيا نخنا مهرمسي عدلنيا تعطيكم زرخيبكم أبنا هنا جيزيهم وينبرن ومن دحر الكستايكم سن يوناس رخبوه كما قالوا معنتي حاونا أمانيل زي أبات 3 ورح أمين 4 قبر أبز بيت خريستيان تفتح حاونا لومي 4 أيو
እሞ ቤተሰብ ንኩሉ መኽፈልቲ ኣምፂኦም ኣለዉ እሞ ነብሲ ምሓር በሉ ኢሎም ኣለዉ እሞኒ ኩላህና ነብሲ ምሓር ንበል ኣብቲኣ ደገ ሰላም ኬና ሓንቲ ኣዴ ሓንቲ ደኻኒ ከምዛ ፅሒፋና ዘላ ከም ብበልኩም ነብሲ ምሓር ለውልድ ኣማኒኤል ኣሜን ኢለን 50 ቅርሺ ሞባእ ሂበን ኣለዋ ሓደ ቤተሰብ ከዓ ኣብ ዝሓለፈ መድሃኒ ዓለም ቅዳሴ ዝነበረና ግዜ ናይ ቅዱስ ቁርባን ኢሎም 300 ሞባእ ሂቦም ኣለዉ ከምኡ ከዓኒ ሓደ ቤተሰብ ከዓ ስም ምፅዋዕ ይደልኒ ይኽበር ይመስገን ካብ ሕማም ፈዊሱኒ ካብ መገሻይ ካብ ብሰላም ዘምፃኒ ኢለን ሓንቲ ደ ሞባእ 200 ሂበን ኣለዋ ከምኡ ከዓ ናይ ማና ቫልቸር ንስምረት መፂሎ ተቐሪቡሎ ንስምረት ረኸብዋ ናይተን ናይ ማና ቫልቸር ክስታይ ትገብሩ ንስምረት ረኸብዋ ኣብ ደገ ሰላም ኣላ ሕጅት ናይ ዝሓለፈ ሰንበትን ቁርብተይ ከዓ ናይ ሎሚ ንጎ ተደሚርዎ ኣሎ ፀብፀብ ከም ብበልኩም ኣቲን ኩሉ እቲ ዲቴይል እኳ ኣብቲ ኦንላይን ንህለ ናይ ዝሓለፈ ሰንበት መንበርሽፕ 690 ታይም ሞባእ 580 ሜሞሪያል ፕሬየር ኦፈሪን 800 ኩሉ ቶታል 270 ኣትይሎ ፅኒኢልኩም ሰማዕናኹምኒ መድሃኒ ዓለም ፅኒኢሉ ስማዕኹም ቴንክ ዩ Thank you. Thank you. الله نشتي كوس خلا نحبتنا هيوت أبيك الشيخة نوي حكاية زارة ولا مسنايت عنا دي حكاية كتيف كتيفنا هراي بزعبا زاناي دكنا تانا إنجليزية قداس ياخذ له الله أرجع مثل زي نقولكم تكون تخلي عمبر أبا قلت أمر ربي لخزارة بلي ذا مثلا كم مستود إن مو أفتح داتا قدوس قربان ترايك ساتفو يمزو زي أي قبلتني أي قنعتي كونتن ندك ناتبون هرمي لنا سبو كان قبري لنا بس إن كيف أجن نايتي رحقات الله خالص أجمع الله إن أقول بحد حرقات نقبر إمبر كم مجمر يحس عم يترسى كوينا خن ساتف زقبان قداسي أبزين بصلات فإذا تقول تام مجمر صلات نام في الله تحوي زي كان من تاخذ تصلي خلص سنين الكاس معيو مسو حدقت حاتيات من تركب تي من تاخذ تصلي صلاة من تاخذ قرب مسوات سنين الكاس معيو يعتبل جن قلت لي شلت سنة نري أخيني هلو أنا بزي أحد أخذ لكم دل بجاخاتكم أنت تعمل ده مسينا دون بلاي أبكر قربانا ينقربهم كم هارو دم الله مساتهم حاجة تسايهم نحن شلون لا ينبل سلبت هو تخبرنا وتقول متسا هو تخبريا دكاست عمتن ده جن معسل لنا من أملاخنا خنا ملخو دكاس قريسكا دخام حويسكا إيه خميس نأملاخ تملخون بر دكيس كاس خون يرتزخون دا حجي حدرهم أمجينا نمسا أنت حنقنا سي ساعة شدشين أنجمر زلنا قداس يريخما شدشين فرقان شوعاته كما أتلنا ندكنا من زي عبيد مرتي أبيوتهم زي سرعة بيت خريستيان يا أخا سرعة مفرستي أي نكون مخبرة سرعة دال نمبر ببغم وخنفلات أي قبعني حدرهم كان أبتي بيت مرتي سنبت ما صحف كنت سكر معروم كله قال لهم قص راح يسكم سلة تصنحوا أمون قن داخو حخو منا كالتيفكم نخيل تبلو لهم كساب تعمدون زودو 4 دقيقة عقل غير ما متصبر مش تكن مارو مساء معري أجن سنبت كن يبقونينا أرست اللي وتنبك نازم مارو ولا تدري ما مش أنت زين بينا أنت يتماهلكم أنت لو مدسكاس غيركم تزيلنا يوم عبية تايرني زلوا إذا تجمع كا أول الدي يوزب الحبرية لنا حكاتهم يوم كا سلذي نتون ذكرهم كاب كدام كيف الخساب سالس كيف الزلوا نايلومي سومن كمهارو وازلون انت أتبل
ሎጥ ሰበይቱን ያትብል ሎጥ and his wife ትብል አምና መጽሐፍ ቴክስት ቡክ አለኩም ወላ ኦንላይን ሆናለ አብ ማወርሕ ጥቅምቲ ካልኣይ ሰሙንያ ሎጥን በዓልቲ ቤቱን ትብል ካብ መጽሐፍ ቅዱስ አንቢብኩም ወይ ካብቲ ቴክስት ቡክ ናታቶም ከነግሩኩም እዮም አንቢብኩም ብጃኻትኩም ምስ ደቅና ዲስካስ ንግበረሉ ነቶም ሓሙሻይን ራብዓይን ሓሙሻይን ክፍሊ ዝኾኑ ብክፍሊ እየ ዝብል ዘለኹ ኣብ ትምህርቲ ኣብቲ ናይ ኣስኳላ ትምህርቶም ማለት እዩ ንዖም ከዓ ናይ ስድራ ቤት ስድራ ፍቅሪ ኣብነት ከዓ ናይ ዳዊትን ናይ ሰሎሞን ኣበሰሎም ወዱን ነብኡ ክቐትል ኢሉ እንዳመፀን ከሎ ነቶም ሰራዊቱ ኣይትቕተልዎም ሓደራኹም ኣይትጨክኑሉ ዝበሎም ዳዊት ማለት እዩ ወላዲ ፍቅሪ ናቱ ናብ ወለዱ ዘለዎ ዝገልጽ ኣብ ካልኣይ ሳሙኤል ካብ 13 ጀሚርኩም እንተንቢብኩሞ እዚ ምዕራፋት ዘሎ ምስ ደቅና እዚ ራብዓይን ሓሙሻይን ክፍሊ ዘለዎ ማለት እዩ ካልእ ሻድሻይ ሻውዓይ ሻሙናይ ክፍሊ ዘለዎ ደቅና እዚ ንወለዲ ዕዮ ገዛ ዝህብ ዘለኹ ተረዲእኩም ዶ ነዚኦም ከዓ ክርስትና ምስባኽ ከመይ ጌርካ ትሰብኽ ክርስትና ንዓና እኳ ዘይኮንና ዳ ከመይ ጌርና ክንሰብኽ ዳ ምፍላጥ እያ እዚኣ ኸ ካብታ መፅሓፎም እንታይ ተማሂርኩም ሎሚ ክርስትና ስበኽ ማለት መጀመርያ ትሕትና እያ ገለ ተማሂሮም ዝመፅኦም ተኮይኖም ንሕና ከነሪኦም ዝግባአና እናርኣና ምስ ደቅና እዚ ንዛራረበሉ እንታይ ተማሂርኩም መፂኹም ንበሎም ሎሚ እንታይ ተማሂርኩም ኣብ ቤት ትምህርቲ ሰንበት ሎሚ እንታይ ንሪኡ ኣርስቱኹም እዚ እንድሕር ሓቲትናዮም ኣብቲ ኣተኩሮ ክገብሩ እዮም ዕብየት ድማ ኣብቲ ገዛ ድማ መዘራረቢ ኣርእስቲ ክህሉ እዩ ማለት እዩ እቶም ታሽዓይን ዓስራይን ክፍሊ ዘለዉ ድማ ንመዓልቲ ሰንበት ዘክራ ኣኽብራ ዝብል ካብተን 10 ትእዛዛት ሓንቲ እያ ከመይ ጌርኩም መዓልቲ ሰንበት ተኽብርዋ እንታይ ማለት እያ መዓልቲ ሰንበት ይዕርፍ ንኣምላኽካ ክትቅድሳን ክትውድሳን ንበር ዝበላ እንታይ ማለት እዩ ኢልናኸ እዚኣ ኸ ንሕተቶም እሞ ምስ ደቅና ኮይና ንዘትየላ 11ን 12ን ድማ ትምህርቲ ብፅዕና ኣብ ወንጌል ማቴዎስ ምዕራፍ 5 ካልኣይ ክፋል እዩ ዝሓለፈ ሰሙን ቀዳማይ ክፋል ተማሂሮሞ ካልኣይ ክፋል ድማ ሎሚ ትምህርቲ ብፅዕና ሰርመን ኦን ዘ ማውንት ፓርት 2 ትብል ንደቅና እንታይ ተማሂርኩም ንበሎም እቶም 11ን 12ን ዘለዉ ስለዚ ንግሆ ንምፃእ እንታይ ተማሂርኩም ኣብ ቤት ትምህርቲ ሰንበት ድማ ንሕተቶም ሓደራኹም ማሓንሰብ ኣለና ዶ ኣምላኽ ደግፈና እታ ናይ ዮናስ ሓውና ግን ኣማዕሪሉ ኣሎ ከመይ ጌርካ ቃላት ክመሃሩ ከም ዘለዎም ዝሓለፈ ሰሙን ረሲዕናያ ኣብ ሓንቲ ክፍሊ ኮይኑ ይፅበየና ኣሎ እቶም ክመሃሩ ዘለዎም ሕጂ ደቅና ሒዝናዮም ንኽእል ስድራ ነዚ ኣማዕቢልዎ ዘሎ ርኢና ብገዛና ድማ ክንጥቀመሉ ኢና ትብሉ ድማ ከሪአኩም ቁርብ እሞ ሓደራኹም ንጠቐመሉ ድሕሪታ ናይ ሳንደይ ስኩል ናይ መፅሓፍ ቅዱስ ኣብ ሓንቲ ክፍሊ ኮይኑ ክፅበየኩም እዩ ናብኣ ከይድና ንርከቦ ኣምላኽ ሰላም መዓልቲ ግበረልና ህዝብኻ ኣድሕን ርስትኻ ባርኽ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ክሳዕ ዘለዓለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያን በእጃ ዝኾንካያን ነገስታትን መኳንንትን ዝተባህለ ካህናትን ምእመናንን ንጹሕ ዘመድን ንቅዱስ ህዝብን ምሕደሪ ክትከውን ዝፀዋዕኻያ ቅድስ ቤተ ክርስቲያን ክሓልዋ ናብዛ ቅድስ ቤተ ክርስቲያን ዝመጻእኩምን
ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስግኡ ዝበላዕኹምን ክቡር ደሙ ዝሰተኹምን ብፍልጠት ይኹን ብዘይፍልጠት ዝገበርኩሞ ሓጢኣትኩም ይሕደገልኩም ምእንቲ ስግኡ ስጋ መለኮትን ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ሕያው ጎይታ ሰራዊት ወዲ ንጽሕቲ ማርያም بدنجلنا حلنان بدنجلنا سجان قدست زخنات حتياتكم يحدقلكم بزحلفة يمحركم بزمسخ آية حلخم زيو محرنا كريستوس بالعسل زيو محرنا كريستوس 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 زيو محرنا كون من تجزيتنا مريم محرنا كريستوس عسل تخلتين تجزيتنا مريم محرنا كريستوس متجزيتنا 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 مريم محرنا كريستوس بنتزنا مريم محرنا كريستوس متجزيتنا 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 مريم محرنا كريستوس እግዚአብሔር ያሉ ምስለ سلام بارخنا استقبلنا يوسف عندم كان نحدث حاجات يخننا كل حيل سلاين رئيس السلطان هبنا محرز ملت برخص قدسيت كان عقلنا سبلنا كل قبار رحقنا كل سبسنا يتسمرنا قدس قوم كبر دم زابنا بروقي وسقانا سساينا ووزيركبنا لمسكالو ليسوس كريستوس جياك ديونا كنت نسيانا سكاز منفس قدوس بسلام ጎይታ አምላኽና መምጻእና ብሰላም ዝገበርካልና ነና በአባይትና መምላስናኻ ሰላም ግበረልና እግዚአብሔር አምላኽ ዝተቐበልናዮ ቅዱስ ስጋኻን ክቡር ደምካን ንሕድገት ሓጢአት ግበረልና ብዘይቀረብናኻ እግዚአብሔር አምላኽ بتحتنا بفرحة كنقرب دقفنا وقويتا እግዚአብሔር አምላኽና نزحاممو محرت هورد الله وقويتا اسماتهم نفلطهم نفسات أكبرتخ إيوب ولد جبريل هيل سلاسي يوسف ولتجزي رتا قدستهنا فروين خبر እግዚአብሔር سجى مريم ኤልሳቤጥ يوسف ولت مريم ولت مدن ولت مريم ولت ميكائيل هيروت يوحنس ولت برهان ولت تنساء حرق وين ولت مريم ولت يسوس ولت جيورجيس هايل ميكائيل ولد موسى أمانيل ولت يسوس جبر كيدان مرت سلاسي ولد يوحنس وين وداسيا مريم سيف ميكائيل ولت كيدان أسد مريم إهتا جبريل أسد مريم لايك جبريل برهان يمان برهان ولت تنسى إياسو بركة آب سلوى እግዚአብሔር አምላኽ ምሕረትካ ክትፍውሶም ንጽልለና ንዝሓዘኑ እግዚአብሔር አምላኽ መጽንና ሓበልና ንዝዕረፉኻ ወልደ አማኑኤል ተስፋ ማርያም ወለተ ማርያም ያዕቆብ ገብረ እግዚአብሔር ወለተ ሚካኤል ገነት መንግሥተ ሰማያት ዕርፈልና ዓንኻ እግዚአብሔር አምላኽ بصدقي بقدسنا حلونا شمكان سوى بقعات قبرنا بسمايات نبر أبونا سنكاي كدس من سخات انت فقد كاخنتا بسماي كمدما مدريخون لعندة قرانا لهم حاولنا نحنا نزبدلنا بدلهم كم زحدقنا لهم بدلنا وسانا نحدقلنا كفاد أننا بلفتنا يتأتونا من قستين حايلين كبر النزال عالم لا تكاين آمين وعدينا رسول مريم من أقرس قبل الملأ سلام لك الله وحلنا خجنك
ድንግል ኢኺ ብስጋኻን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ክብሪ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር መሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገለና ፍትወ ድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ስም